ሓድሽ ሕልሚ። ደራሲ ኣውግቸው ተረፈ። ኤልሳ ቀደም ንግሆ ካብ ድቃሳ ምስ ተበራበረት ዘጨንቓ ነገር እንተሃልዩ ናብ ማርካቶ ኸይዳ ኣስቤዛ ምግባር እዩ። ወትሩ ከም ሽጉርቲ፣ ኮሚደረ፣ ጉዕ፣ ብርስን ዝኣመሰሉ ኣስቤዛ ጌራትላ ትመጽእ ኣገልጋሊታ ነበረት። ግን ሓትናኣ ሓሚማ ፍቓድ ሓቲታ ካብ ትኸይድ ክልተ መዓልቲ ጌራ ኣላ። ስለዚ ኤልሳ በይና ናብ ማርካቶ ኸይዳ ኣስቤዛ ንምግባር ግድን ኮይንዋ ኣሎ። እቲ ጽቡቕ ነገር ደቃ ናብ እንዳ ዓባዮም ወሲዳቶም ኣላ። ግን ናይ ምኻዱ ነገር ብዙሕ ደስ ኣይበላን። ኤልሳ ናብ ማርካቶ ምኻድ ዘጽልኣ ናይ ሰባት ምድፍፋእ እዩ። ሰብ ንምንታይ ዓይኑ እንዳረኣየ ዘይከይድ መልሲ ኣይረኸበትሉን። ትግረም። ምግራማ ግን ናይ ሕርቃን እዩ። ናብ ማዕዶ እንዳረኣየ ወይ ካብ መኪና ክሃድም ሰብ ክደፍኣ ከሎ እንዳረኣኻ ዘይትኸይድ ወይ ጓል እንተኾይና እንዳረኣኺ ዘይትኸዲ ኢላ ትቋየቖም። ነቲ ምጽቕቓጥ ጥራሕ እንዳሓሰበት ናብ ማርካቶ ምኻድ የጽልኣ። ሎሚ እውን ነቲ ብዝሒ ሰብ ዘስዕበላ ድኻም ዘኪራ ገና ካብ ገዝኣ ቅድሚ ምውጽኣ ረሸሽ ኢልዋ ኣሎ። ኣብ ገዝኣ ኩሉ ዓይነት ኣስቤዛ ከም ዝተወድአ እንዳፈለጠት ንሰራሕተኛ ፍቓድ ምሃባ ማዕረ ክንደይ ከም ዝጎድኣ ተረድአት። ኤልሳ ከም ካልኦት ሰብ ሓዳር ናይ ሰብኣያ መኪና ንምጥቃም ኣይተዓደለትን። ጎረባብታ ኣንስቶም ብመኪና ጽዒኖም ናብ ማርካቶ ኸይዶም ዘድልዮም ዓዲጎም ክምለሱ እንዳረኣየት ትቐንእ። ክልቲኦም ደቃ ቅድሚ ምውላዳ ማለት ቅድሚ 9 ዓመት ናብ ዕዳጋ ይኹን ንቤተሰብ ክትሓትት ኣብ ትኸደሉ እዋን ሰብኣያ የብጽሓ ነይሩ። እቲ ግዜ ከም ትዝታ ተሸፊኑ ይቀመጥ እሞ ቆልዑ ድሕሪ ምውላዶም ሸለል ምባል መጸ። ናይ መርዕኦም መዓልቲ ኣብ ትሓስበሉ ግዜ ኩሉ ግዜ ልባ ብሓዘን ምስ ተሰበረ እዩ። ብዙሓት ሰባት ጽብቕቲ ምዃና ነጊሮማ እዮም። ዋላ እንተዘይነገርዋ ጽብቕቲ ምዃና ባዕላ እውን ኣይሰሓተቶን። ከም መስትያት ከቢብ ዝኾነ ገጻን ጽቡቓት ኣስናናን ናይ ብዙሓት ኣወዳት ቀልቢ ይስሕብ ከም ዝነበረ ትፈልጥ እያ። ከማን ካብ 10ይ ክፍሊ ትምህርታ ከተቋርጽ ዝተገደደቶ ብሰንኪ መልክዓ እዩ። ናይ ትምህርታ መናእሰይ ናተይ ኢኺ ናተይ እባ እንዳበሉ ይበኣሱላ ነይሮም። ሓደ ሓደ ጽጋበኛታት ድማ ኣብ መንገዲ እንዳተጸበዩ የፈራርሕዋ። እምቢ እንተኢልኪ ክሳድኪ ቆሪጸ ዝድርብየኪ እንዳበሉ። ኤልሳ ዝፍክሩላ ጓብዝ እንዳበዝሑ ምስ ከዱ ካብ ቤት ትምህርቲ ክተብኩር ጀሚራ። ካብ ሞት ምጽናሕ ይሓይሽ ኢላ። ኤልሳ ሓደ ሓደ ጓብዝ ደቂ ትምህርታ ነዋልድ ክጎድኡ ሪኣ ኣላ። በዚ ድማ ንዓኣ ካብ ዝፍክሩላ ብዙሓት ሓደ ክጎድኣ ከም ዝኽእል ድሕሪ ምግንዛባ ካብ ትምህርታ ደጋጊማ ክተብኩር ጀሚራ። 10ይ ክፍሊ ክልተ ግዜ ተረፈት። ድሕሪ እዚ ዳግማይ ክትመሃር ኣይደለየትን። መሳቱኣ ብኽልተ ክፍሊ ምስ ቀደምዋን ብድሕሪኣ ዝነበሩ ምስ ኣርከብዋን ተረበሸት። ከም ሕማቕ ተምሃራይ ኣብ ሓደ ክፍሊ ምድግጋም ስለ ዘይተቐበለቶ ንኹሉ ግዜ ገደፈቶ። ኣብዚ ኩሉ ሽግር ዘእተዋ ናይ ገዛእ ርእሳ ጽባቐ ምዃኑ ፈሊጣቶ ኣላ። መልክዓ ሰበብ ዘይምምሃሪኣ ምስ ኮነ እንታይ ትግበር? ኣብ ካልእ ቤት ትምህርቲ ኣትያ ክትመሃር ዝመኸራ ሓደ ገብሩ ዝተባህለ ወዲ ክላሳ እዩ ነይሩ። ናቱ ምሕዝነትን ፍቕርን ጥራዩ ኣብ ኣእምሮኣ ተቐሪጹ ዝተረፈ። ልክዕ ትምህርታ ገዲፋ ኣብ ሳልሳይ ዓመታ ሓዳር ገበረት። ኣብቲ ግዜ 21 ዓመታ እዩ ነይሩ። ናይ ሎሚ ሰብኣያ መጀመርያ ክላለያ ከሎ ፈሪሓቶም ነይራ። ጸጉሪ ርእሶም ካብ ርእሶም ሃዲሙ ኣብ ጥቓ ድሕሪት ክሳዶም በጺሑ ኣሎ። ቀይሕ በራሕ ርእሶም ክትሪኦ ከላ ዝተወልወለ ጽሩይ መስትያት መሲሉ ከንጸባርቕ ሪኣ ሰሓቕ ይመጻ እሞ፣ ናይ ብሓቂ ሕጂ እዚ ሰብኣይ እዚ ሰብኣየይ ድዩ ክኸውን? ናይ ባዕለይ ናይ ግለይ ኢለ ዝኾርዓሉ ናይ መጻኢየይ በዓል ሓዳረይ እዚ ድዩ? ኢላ ትሓስብ ነይራ። ግን መርዕኦም ኣይተረፈን። ንስድራኣ ሰኽሚ ምዃንን ኣብ ገዛ ኮፍ ምባልን ኣጽሊእዋ ስለ ዝነበረ ሰብኣያ ክኸውን ፍቓደኛ ኾነት። ፍቓዳ ንምግላጽ ግን ብዙሓት ለይቲ ብዘይ ድቃስ የሕሊፋቶም እያ። ምስ ገዛእ ርእሳ ተመኻኺራ ድሕሪ መርዕኦም ኣቶ ተሰማ ናብ ስራሕ ክኸዱ ከለዉ ንኤልሳ ኣብ ግንባራ ስዕም የብልዋ። ካብ ስራሕ ክምለሱ እውን ከምኡ። ኣብ መጀመርያ ትሓፍር ነይራ። ቀስ ብቐስ ሕፍረት ክገድፋ ምስ ጀመረ ግን ዕጽፊ ክትምልስ ጀሚራ። ሰላም ውዕሎ፣ ሰላም ውዕሎ እንዳተባሃሃሉ ንዝፋተዉ ሰብኣይን ሰበይትን ጽቡቕ ልምዲ ከም ዝኾነ ከም ዝግባእን ንምግንዛብ ብዙሕ ግዜ ኣይወሰደላን። ስለዚ እዩ ውዒላ ሓዲራ ደስ ዝብል ልማድ ዝገበረቶ። ኣቶ ተሰማ ናይ መንግስቲ ሰራሕተኛ እዮም። ስራሕ ኣመና እዩ ዝበዝሖም። ካብ ሶኒ ክሳብ ዓርቢ ኣብ ስራሕ እዩ። ቀዳም ድሕሪ ቀትርን ሰንበትን ኣብ ገዛ እንተዝውዕሉላ ደስ ይብላ ነይሩ። ግን የዕሩኽቶም ከተፍ ይብሉ እሞ ጥረ ስጋን ሜስን ንምድላይ ሒዞሞም ይኸዱ። ናብ ዕዳጋ ብሓንሳብ ክኸዱን ኣብ ግዜ ዕረፍቶም ቤተሰብ ንምብጻሕ ወይ ሲነማ ብምርኣይ ግዜኦም ብሓንሳብ ከሕልፉ ደጋጊማ ሓቲታቶም፣ "ሎሚ ዓቢ ጉዳይ ኣለኒ፣ ካልእ ግዜ" ብምባል ንየዕሩኽቶም ንምድላይ ይኸዱ። ሃንደበት ኣቐዲሞም እንተመጺኦም ምስኦም ተተራኺቦም ቀልጢፎም ኣይፈላለዩን። ቀትሪ ብሓንሳብ ውዒሎም ለይቲ ምስ ኣፋረቑ እዮም ዝፈላለዩ። ብፍላይ ቆልዑ ድሕሪ ምውላዶም እንዳባእሶም ከይዱ። ሓደ መዓልቲ ዘመድ ሞይቱ መርድእ ተነገራ። ሰንበት ንግሆ እዩ ነይሩ። ሰብኣያ ሓዘን ምስ ሰምዑ ሓረቑ። ኣብ ሰሙን ሓንቲ መዓልቲ ጥራሕ ዕረፍቲ ዝረኽቡላ ሰንበት ኣብ ሓዘን ኮፍ ኢሎም ከሕልፍዋ ኣይደለዩን። ሙሉቕ ኢሎም ክወጹ ክብሉ፣ "ምብጻሕ ንኺድ እምበር ናበይ ደኣ ትወጽእ?" በለቶም። ብዕድመ ዋላ እንተዓጸፍዋን ጸጉሮም በሪሑ ዋላ እንተተወደአን ኣንታ እያ ትብሎም። "ሕጂ ንስኺ ኺዲ፣ ዓቢ ጉዳይ ስለ ዘለኒ ዳሕራይ ክበጽሕ እየ" ኢሎማ ሙሉቕ ኢሎም ከዱ። እዚ ግን ናይ ሓንቲ መዓልቲ ተግባር ጥራሕ ኣይነበረን፣ ተደጋጊሙ ተፈጺሙ እዩ። ንኤልሳ ዘሕረቓ ድማ ምድግጋሙ እዩ። እንተኾነ ግን ንዝሓረቐትሉ ጉዳይ ንስድራኣ ኣይትነግሮምን እያ። ሰብኣያ ካብ ሓዘን ክተርፉ ከለዉ ሓሚሞም እዮም ወይ ድማ ዘይተርፍ ጉዳይ ኣጋጢምዎ እዩ ብምባል ብዝተፈላለየ ምኽንያት ትሽፍነሎም። ኤልሳ ክልተ ኣዋልድ ኣለዋኣ። እታ በኹሪ 9 ዓመት መሊኣ ኣላ፣ ምንኣሳ ድማ 7። ቆልዑ ዋላ እንተወለደት መልክዓ ግን ኣይደብዘዘን። ንደቃ ምክንኻን ደኣ እምበር ምጽብባቕ ገዲፋቶ እያ። ደቃ ከም ዝገጠማ ዓይነት ዕድል ክገጥመን ኣይትደልን እያ። ብስነ ስርዓት ተማሂረን ስራሕ ሒዘን ነጻ ኮይነን ክነብራ ንምሕጋዝ ነብሳ መስዋእቲ ንምኽፋል ቆሪጻ ኣላ። ኣዒንቲ ጓብዝ ኣብ ዝዓረፈላ ቁጽሪ ልባ ካልእ ነገር ዋላ እንተተመነየ ትምኒታ ግን ብኸብዳ ዓምጺጻ ሒዛቶ ኣላ። ክልተ ግዜ ክትወድቕ ስለ ዘይደለየት እዩ። ንትምህርታ ዕንቅፋት ዝኾና ጽባቐኣ ንሓዳራ እውን ዕንቅፋት ክኾና ኣይደለየትን። ኣረጊት ሰብኣይ ምምራጻ ካብ ምብኻንን ካብ ቅንኣትን ንምድሓን፣ ካብ ዘይምስምማዕን ምጭቕጫቕን ንምድሓን ፍቱን መድሃኒት እዩ ኢላ ነይራ። ከም ዝተጋገየት ዝተረድኣ ጸኒሑ እዩ። ብርግጽ ሰብኣያ ኣይጨቓጨቕን፣ ግን ሸለል ኢልዋ። ኣብ ቤት መስተ ኣምስዮም ለይቲ ክውዳእ ኣብ ዝበለሉ እዩ ናብ ገዝኦም ዝኣትዉ። ኤልሳ ዝሓለፈን ዘሎን እንዳሰላሰለት ክዳና ምስ ቀየረትን ቁርሳ ምስ በልዐትን ናብ ማርካቶ ኸደት። ዝገዝኣቶ ንብረት ኣብ ናይ ዓሚላ ድኳን እንዳቐመጠትን ተመሊሳ እንዳገዝአትን እንዳቐመጠትን ዘድልያ ገዚኣ ምስ ወደአት ናይ ቆልዑ ክዳን ንምግዛእ ናብ እንዳ ክዳውንቲ ከደት። ኣብቲ ኣዳራሽ ካብ ሓደ ቡቲክ ናብ ካልእ ቡቲክ እንዳኸደት ክትርኢ ጀመረት። ኣብቲ ኣዳራሽ ቀስ ኢላ ትንቀሳቐስ ስለ ዝነበረት እቲ ድፍፍእ ብዙሕ ኣየጨነቓን። ካብ ሓደ ናብ ካልእ ኸይዳ ሓተተት። ናይ በዓል ልደት ምኽንያት ብምግባር ነጋዶ ዋጋ ክዳን ብዕጽፊ ክሓቱ ጀሚሮም ኣለዉ። ጫማ፣ ጎልፎ፣ ካምቻ፣ ቀሚሽን ዋግኦም ካብ ወትሩ ሰማይ ተሰቒሉ የሕርቕ ኣበላ። ደቃ ሓድሽ ክዳን ከይተገዝአለን በዓል ከሕልፋ ኣይትደልን እያ። ነታ ሓንቲ ገዚኣ ነታ ሓንቲ ምግዳፍ ድማ ኮነ ኢልካ ባእሲ ከም ምትካል ይቑጸር። እኹል ሰልዲ ሒዛ ስለ ዘይወጸት እንዳተጠዓሰትን ኣብ ሓደ ናይ ቆልዑ ክዳን ዝመልአ ድኳን ብደገ ኮይና እንዳረኣየት ከላ ብድሕሪኣ ከበዳ። ክሳዳ ጠውያ ድማ ረኣየት። ሓደ ወዲ ኣብ ጥቓኣ ጠጠው ኢሉ ኣሎ። ምስ ረኣየቶ ሰንበደት። ከም ትፈልጦ ኮይኑ ተሰምዓ። ካብ ጥቕኡ ክትከይድ ደለየት፣ ግን እንታይ ከም ዝዓነዳ ከይፈለጠት ጠጠው ኢላ ተረፈት። ገብሩ ናይ ሰራቒ ፍሽኽታ እንዳርኣየ ይቐርባ እሞ ፍቕሪ ጓል ዝጠመዩ ኣዒንቱ ምስ ረኣየት ምኻድ ኣድላይ ኮይኑ ኣይረኸበቶን። ብውሽጣ ኸማን ደስ ዝብል ርዌት ተሰምዓ። ንሳ እውን ናይ ልባ ብልባ እንዳሓብአቶ እያ እምበር ውዑይ ነብሲ ምምናያስ ኣይተረፈን። ግን ዋላ ሰብኣያ ሸለል እንተበላ ኣብ ልዕሊ ሓዳር ካልእ ምምናይ ምስማዊ እንዳበለት ትገድፎ። ኣወዳት ኣብ ዝሓተትዋ ቁጽሪ ግን ንህይወታ ፈተና ምዃኑ ኣይተረፈን። ከም ሎሚ ግን እንታይ ጸገም ኣለዎ ዓይነት ጠባይ ኣርእያ ኣይትፈልጥን። ልባ ከም ጠስሚ ምምካኹ ንባዕላ ጥራሕ ተሰሚዕዋ። እንተኾነ ግን ንወግዑ ዝኣክል ጽውግ ኢላ ሓተተቶ። "ኣታ ሰብ እንታይ ኢኻ ኾንካ?" በለት። ነዚ ዝሓተተቶ ንገብሩ ኣእዳዋ ምስ ሓዛ እዩ ነይሩ። "ጽብቕተይ፣ ነዚ ዝመስል ጽባቐ ሒዝኪ ዓይኒ እንተፈሪሕክሞ ንምንታይ ማርካቶ መጺኺ?" በላ እንዳሰሓቐን ብዝጸንሐ ኣበሃህላ እንዳተጠቀመን ቀጺሉ፣ "ብኻልእ ከኣስ ከማኺ ዝኣመሰለት ጽብቕቲ ጓል ዓይኒ ክትፈርሕ? ንስኺ ክረሲዕክኒ እምበር ንፋለጥ ኢና። ኣበይ ትፈልጠኒ?" ኢላ ኣዒንታ ካብ ቅድሚኡ ከይነቐለት ኣስተውዒላ ጠመተቶ። "መድሃኔ ኣለም ቤት ትምህርቲ ብሓደ ኢና ተማሂርና። ሽምኪ ስለ ዝጠፍኣንን ብርግጽ ከም ዝረሳዕክኒ ስለ ዝፈለጥኩ ስቕ ኢለ እምበር ካብ ዝርእየኪ እኮ ጸኒሐ እየ። ናብ ስታራሽ ክትኣትዊ ከለኺ እየ ርእየኪ። ብጥቓይ ክትሓልፊ ቅንዕ ኢልኪ ኸማን ኣይረኣኽንን። ከም ዝረሳዕክኒ ርግጸኛ ኮይነ፣ በዚ ድማ ክከታተለኪ ጸኒሐ።" ኤልሳ ሽሙ ዋላ እንተጠፍኣ ከም ትፈልጦ ግን ደስ በላ። ብዙሓት ካብ ዘድንቕዋ ሓደን ካብ ዘሸግርዋን ገብሩ እዩ ነይሩ። ብትምህርቱ ንፉዕ ተማሃራይ ስለ ዝነበረ ከረድአን ዝኸብኦ ኣዋልድ ብዙሓት ነበራ። ከም ኤልሳ ገይሩ ግን ዝፈትዋ ጓል ኣይነበረትን። ከም ካልኦት ኣወዳት ግን ኣፈራሪሑ ኣብ ኢዱ ከእትዋ ግን ይደሊ ነበረን። ኣረድአኒ ኢላ እንተተሓቶ ደስትኡ ኣይምኸኣሉን ነይሩ። ብጥቕኡ ኣብ ትሓልፈሉ ኣጋጣሚ ሎሚ ክትሓተኒ እያ እንዳበለ ተስፋ ክገብር፣ ንሳ ግን ከይሓተተቶ ምስ ተረፈት ብዙሓት መዓልታት ሓለፉ። ንሱ እውን ብኣኣ እንዳሓሰበ ሓደ መዓልቲ ምስኣ ክውዕል ዕድል ከይረኸበ ኤልሳ ትምህርቲ ኣቋሪጻ። ብዙሓት ዘሕፍሩ ሓሳባት እውን ኣብ ኣእምሮኡ ተመላሊሶሞ ነይሮም። ሓደ ውዕለት ክገብረላ ክትሓቶ ወይ ንሱ በዓል ስራሕ ኮይኑ ሰልዲ ሃልይዎ ንሳ ተሸጊራን ሓገዝ ደልያን ኣጋጣሚ ክራኸቡ እሞ ንሱ ብሰልዲ ወይ ንውዕለታ ተጠቂሙ ፈታዊቱ ክገብራ ይሓስብ ነይሩ። ብዝኾነ ሓሳብ ጥራሕ ምዃኑ ጠቒምዎ እምበር ብጋህዲ እንተዝኸውንስ ሕጂ ፊት ንፊት ምስ ተራኸቡ ተግባሩ ክሳዱ መድነኖ ነይሩ። ሓንቲ ጓል ርእዩ ደስ እንተኢላቶ በቲ ኢሉ በቲ ከም ዝላለያ ተመሃረሉ ብዝነበረት ግዜ ትሰምዕ ነይራ። ኣዘራርብኡ ይኹን ኣቀራርብኡ ደስ እዩ ዝብል እንዳተባህለ ይውረየሉ ከም ዝነበረ ትዝ በላ። ኣብቲ ግዜ እንተዝሓታ ነይሩ ኣፍቃሪቱ ንምዃን ዓይና ኣይምሓሰየትን። ግን ናበይ ከይትኸይድ ክብል ሓሊፋቶ፣ ንሳ እውን በቲ ነገር ኣይተገረመትን። ካብ ቤት ትምህርቲ ምስ ተረፈትን 3 ዓመት ሙሉእ ምስ ቤተሰባ ክተሕልፎ ከላ ንኹሉ ነገር ረሲዓቶ። ኣሽንኳንዶ ንዘየፍቀረቶ ገብሩ ነቶም ናይ ብሓቂ ኣፍቀርታ ኸማን ረሲዓቶም ኣላ። ልክዕ ከምቲ ንሰብ ምጽላእ ዘይኮነላ፣ ንሓደ ኣፍቃሪ ኣብ ኣእምሮ ቀሪጽካ ምሓዝ እውን ኣይኮነላን። ኣመና ተቐይርካ፣ ካልእ ሰብ መሲልካ፣ ኣብ በረኻ ሃገር ዲኻ ተቐሚጥካ መጺኻ? ብምባል ገጹ እንዳጠመተት ሓተተቶ። ኣይ፣ ብዙሕ እኮ ኣይተቐየርኩን። ብቐደሙ ንስኺ ንሰብ ብዙሕ ደንታ ስለ ዘይብልኪዩ። ሕጂ ነዚ ንግደፎ። ንስኺ ግን ወላ ሓደ ኣይተቐየርክን። መልክዕኺ ከም ዝነበሮ እዩ ዘሎ። ኣብ ውሽጢ ገዛ ከም ዝሞቐለ ዕምባባ፣ ናይ ቀትሪ ጸሓይ ዝተንከፈኪ ኣይትመስልን በላ። እዚ ኣዘራርብኡ ናይ ቀደም ደስታኣ ቀስቀሰላ። በዚ ድማ ንጽቡቕ ኣዘራርብኡ ክበሃልን ንደስ ዝብል ዕላሉ ክበሃልን ሓድሽ ምሕዝነት ምስኡ እንተመስረቱ ወላ ሓደ ጉድኣት የብሉን ኢላ ሓሰበት። ንሱ እውን ገጻ ርእዩ ኣብ ልባ ዘሎ ዘንበበ ክመስል እንዳዕለላ ተጸግዓ። ቀጺሉ ፈኒዎ ዝነበረ ኢዳ ዳግማይ ብምሓዝ፣ ነዚ ዝመስል ጽባቐ ሒዝኪ ካብ ኣወዳት ምህዳም ሓጢኣት እዩ። መልክዕኪ ከም ሃሳስ መብራህቲ ኣይትግበርዮ። ፍሽኽ በሊ ይረአ። ኣወዳት ነዚ መልክዕ ክሪኦም ደስ ይበሎም በላ እሞ ዝሓዞ ኢዳ ኣጥብቕ ኣበሎ። ናይ ባዕሉ ድርቅና ንባዕሉ ክሳብ ዘጽልኦ ኮይኑ ተሰምዖ። ከምዚ ምባሉ ንዒቓቶን ደፊኣቶን ክትከይድ ምዃና ኣሚኑ ነይሩ። ከምኡ ኢላ ከይትዛረቦ ገጹ ጠወየ። ድርቅንኡ ንዓኣ እውን እንተኾነ ኣየሐጎሳን። ኣብ ማእኸል ዕዳጋ ከምዚ ዓይነት ምህላውን ከምዚ ምግባራን የሕፊርዋ ነይሩ። ኪደለይ ኣይደለይካኒ ክትብሎ ደለየት፣ ግን መልሓሳ ኣይእዘዝን ኢልዋ ከም ፍዝዝ ኢላ ረኣየቶ። ከም ሓሳባ እንተዝኸውን ነይሩ ደፊኣቶ ክትከይድ ደስ ምበላ ነይሩ። ግን በቲ ሓደ ወገን ጸርፊ ዝበሃል ነገር ከም ከምኣ ዝዓይነቱ ጭዋ ጓል ትጽቢት ዝግበሮ ኣይኮነን። ብኻልእ ድማ ቀደም ኣብ ቤት ትምህርታ ትፈልጦ ሰብ እዩ። ብዝኾነ ደሓን ወዓል ኢላቶ ንምኻድ ኣጋጣሚ ተጠቂማ ንምኻድ ክትሓስብ፣ ገብሩ ግን ተሰናቢታቶ ከይትኸይድ መንገዲ እንዳዓጸወ ኣሸገራ። ገብሩ ተማሃራይ ኣብ ዝነበረሉ ጠባዩ ሕጂ ተቐይሩ ኣሎ። ናብ ጉዳዩ ኣብ መንገዱ ብዝኸደሉ ግዜ ኸማን ብሓሳብ ተዋሒጡ ዝረግጾ ነገር ከይፈለጠን ከየስተውዓለን ኣብ ዝጓዓዘሉ፣ በጋጣሚ መንገዲ ንሓንቲ ጓል ክስዕብ ወይ ጠጠው ኢሉ ነብሳ ክርኢ ከሎ ይበራበር። ዝስዕባ ዘሎ ጓል ጽብቕቲ እንተኾይና መምዘኒኡ ተማልኣሉ። ንምንታይ ጉዳይ ከም ዝመጸት፣ ናበይ ከም ትኸይድ፣ ሓዳር ኣለዋ ድዩ የብላን ምፍላጥ ናቱ ጉዳይ ኣይኮነን። ንሱ ዝደልዮ ዝገበረ ገይሩ ሓሳባ ምቕያር እዩ። ቀጺሉ ፍትወት ስግኡ ምዕጋስ። ኤልሳ ነቲ ሓድሽ ጠባዩ ኣይትፈልጦን እያ። ንዓኣ ከም ተማሃራይ ዝነበሮ ጠባይ ሒዙ ዘሎ መሲልዋ ኣሎ። ገብሩ ነዚ ጠባዩ ኣይሓፍረሉን እዩ። ነውሪ ወይ ሕማቕ ተግባር ከም ዝኾነ እውን ሓሲብሉ ኣይፈልጥን። ንዕኡ መልክዐኛ ጓል ጽብቕቲ እያ። ኣብ መንገዲ ይርከባ ኣብ ውሽጢ ድኳን ንዕኡ ወላ ሓደ ፍልልይ የብሉን። ናቱ ደስታ ምርኣይ፣ ምክትታል፣ ምቕራብ፣ ምዝርራብ ወይ ምትንኻፍ ጥራሕ እዩ። ብሞራል ወይ ብፍልስፍና ዓይኒ ምርኣይ ኣይኮነን። ፍቓደኛ ድያ ወይስ ኣይኮነትን፣ ልክዕ ኣለኹ ወይስ ኣይኮንኩን ዝብል ሕቶ ኣይኮነን ዘጨንቖ። ገብሩ ምልኩዕ ወዲ እዩ። ኣዋልድ ብፍሽኽትኡ ይማረኻሉ። ምስ ሓንቲ ጓል 5 ደቂቕ እንተዕሊሉ ትሰዓረሉ። ፍሽኽትኡ ኣብ ውሽጢ ልቢ ኣዋልድ ደስታን ርህራሄን ይፈጥር። ዝተሰበረ ልበን የለስልሰን። 5 ደቂቕ ምስኡ እንተዕሊለን ዕድሚአን ሙሉእ ከይፍለይኦ ይምነያ። ኤልሳን ገብሩን ኣእዳዎም ምፍናው ኣበይንኦም ብኣይንፈላለይን እንዳተጠማመቱ ብኣዒንቶም እንዳዕለሉን እንዳተረዳድኡን ሕጂ እውን ጠጠው ኢሎም ኣለዉ። ሓዲኦም ናይቲ ሓደ ልቢ ዘንብብ ዘሎ ይመስል። ተምሃራይ ኣብ ዝነበረሉ ግዜ ገዲፋ ሕጂ ምሕታቱ ድንግርግር በላ። ክንደይ ዓመት ሙሉእ ከይተረኣኣዩ ነቢሮም። ኣብቲ ግዜ እውን ርክቦም ካብ ሰላምታ ዝሓልፍ ኣይነበረን። እንታይ ደኣ ምኾይኑ ኣይፍንወክን እየ ዝብላ ዘሎ? ንጽቡቕ ዋላስ ንኻልእ? ኤልሳ ሕጂ እውን ኢዳ ንምፍናው ፈተነት። ንሱ ግን ከይተሃድሞ ዝወሰነ ይመስል። ጎኒ ንጎኒ እንዳሰጎሙ መሊሶም ጠጠው እንዳበሉ መሊሶም እንዳሰጎሙ ምጥምማት ጥራሕ ኮነ። ርኢኻ ኣለኻ፣ በዓልቲ ሓዳር ስለ ዝኾንኩ ክጥንቀቕ ኣለኒ። ኢድ ንኢድ ተተሓሒዝና ኸለና ዝፈልጠኒ ሰብ እንተርእኒ በለት እሞ ኣብ ጥቓ ዘለዉ ሰባት ሰሚዖማ ድዮም ዋላስ ኣይሰምዕዋን ንምርግጋጽ ግልጽ ግልጽ ኢላ ረኣየት። ርኢኻ ኣለኻ፣ በዓልቲ ሓዳር ስለ ዝኾንኩ ክጥንቀቕ ኣለኒ። ኢድ ንኢድ ተተሓሒዝና ኸለና ዝፈልጠኒ ሰብ እንተርእኒ በለት እሞ ኣብ ጥቓ ዘለዉ ሰባት ሰሚዖማ ድዮም ዋላስ ኣይሰምዕዋን ንምርግጋጽ ግልጽ ግልጽ ኢላ ረኣየት። ዋላ ኣነ በዓል ሓዳር እየ በላ ገብሩ ንኸረጋግኣ። ካብ ዝራኸቡ ካብ 10 ደቂቕ ዋላ እንተዘየሕለፉ ብሓሳቡ ግን ብዙሕ ኮይኑ ተሰምዖ። ናይ ኤልሳ ነገር ድንግርግር ኢልዎ ኣሎ። ሕራይ ዝበለቶ ትመስል እሞ ጸኒሓ ድማ ትቕየር፣ ትስንብድ። ሻሂ ንስተ ክብላ ይብል እሞ መሊሱ ኣብ ገጻ ዘሎ ምርባሽ ርእዩ ይገድፎ። ገዲፍዋ ክኸይድ ክሓስብ ከሎ ድማ ብዒንታ ከይከይድ ትማሕጸኖ ዘላ ይመስሎ። ሰብኣይ ክቐትለኒ እዩ በለቶ። ኣበሃህላኣ ናይ ብሓቂ ይኹን ናይ ሓሶት፣ ናይ ምቕራብ ይኹን ናይ ምርሓቕ ገብሩ ኣይተረድኦን። ንእሽተይ ሓፍቱ ብዝመስል ኣተሓሕዛ ኣብ መንጎባ ኢዱ ድርብይ ኣቢሉ ካብቲ ኣዳራሽ ወጸ። ድሕሪኡ ከምዚ ክብል ሓተታ፣ እንታይ ኢሉ እዩ ሰብኣይኪ ዝቐትለኪ? ምስ ዝኾነ ሰብ ዝዝሞኺ ኢኺ ኢሉ። መጀመርያ ኣነ መሓዛኺ፣ ናይ ቤት ትምህርቲ መሓዛኺ። ብዝኾነ ንጉዳየይ ናብ ዕዳጋ ወጺአ። ንስኺ እውን ንጉዳይኪ ንዕዳጋ መጺኺ ሃንደበት ተራኺብና። ስለዚ ምስ ናይ ቀደም መሓዛኺ ርእየኪ ኢሉ ድዩ ክቐትለኪ? በላ። ኤልሳ ነዚ ዋላ ሓደ መልሲ ኣየቕረበትን። መልሲ ስኢና ኣይኮነትን። ኣብ ክትዕ ምእታው ኣጽሊእዋ እዩ። ዋጋ ዘይብሉ ክትዕ ግዜኻ ምጥፋእ እንታይ ጥቕሚ ኣለዎ? ሻሂ ንስተ ኢሉ ሓተታ ገብሩ። ስቕታኣ ከም ሕራይ ቆጺሩ ሕራይ ወይ እምቢ ዘይበለቶ መሊሳ ተሰሓይባትሉ ስቕ ኢላ ሰዓበቶ። ሻሂ ኣዚዞም ኮፍ ምስ በሉ በዓል ሓዳር እየ ዲኻ ኢልካኒ? ብምባል ሓተተቶ። መልሲ ዝጠፍኦ ክመስል ኣዒንቱ ኣፍዝዝ ኣቢሉ ስቕ በለ። በዓል ሓዳር እየ ኢልዋ ክንሱ ሕጂ ስቕ ምባሉ ሓደ ክዛረበሉ ዘይደሊ ነገር ምህላዉ ከም ትጠራጠር ገበራ። ገብሩ ሰበይቱ ካብ ዝፈትሓ ብዙሕ ግዜ ኣቑጺሩ ኣሎ። ክልተ ደቁ ዘዕብዮም ሰራሕተኛ ቆጺሩ እዩ። ሰበይቱ ድሕሪ ምኻዳ ከም ደስትኡን ከም ልቡን ኮይኑሉ፣ እፎይ የለን ጣጥኡ ፈኺሱለይን እምበር ወላ ሓደ ኣይጎደለንን በለ። እንተ ደልዩ ይሰቲ፣ እንተ ዘይደልዩ ኣይሰትን፣ ተደልዩ ክስዕስዕ ይሓድር፣ ተዘይደልዩ ኣብ ገዝኡ ይሓድር። ሰታይ ጓል እንተጋጢማቶ ይሰቲ፣ ንስከር ተኢላቶ ይሰክር። ቅብጥ ዝበለት ጓል እንተጋጢማቶ ለይቲ ሙሉእ ንሳዕስዕ እንተኢላቶን ሙሉእ ለይቲ ክስዕስዕ የጉሖ። ጠባዩ ካብ መዓልቲ ናብ መዓልቲ ይቀያየር። ኣብቲ ዕለት ንዝረኸባ ጓል ክኾነላ ከም ትደልዮ ኮይኑ ምርካብ እዩ። ጠባዩ ዘይቅይሮ እንተሰኺሩ ጥራይ እዩ። መብዛሕትኡ ሰታይ ድሕሪ ምስካሩ ክበኣስ እየ ይብል፣ ክስዕስዕ ክጭድር እየ ይብል፣ ንብረት ክሰብር እየ ይብል፣ ወይ ኣብ መንገዲ ወዲቑ ብቁሪ ክግረፍ ይሓድር። ገብሩ ግን ዘይትቕየር ጠባይ እያ ዘላቶ። ጓል ክሓቁፍ ማለት ካብ ጓል ወጻኢ ካልእ ኣይፈልጥን። ኣብ ጎኑ ጓል ኣንስተይቲ እንተሃልያ እኹል እዩ። ግን ብሓደ ምስኡ ዘምሰየት ጓል ብዝኾነ ምኽንያት ገዲፋቶ እንተኸይዳ ኣብ ሽግር ምውዳቑ እዩ ወይ ብኢድ ሰብ ምሟቱ እዩ። ነቲኣ ክጎትት፣ ነቲኣ ክስሕብ፣ ንዝረኸባ ጓል ክሓቁፍ ክብል ምስ ኣወዳት ይበኣስ። እዚ ሽግር ደጋጊሙ በጺሕዎ እዩ። ግን መብዛሕትኦም ብኽፍኣት ወይ ብትዕቢት ዘይኮነስ ብስኽራን ተሰኒፉን ተደፋፊኡን ከም ዝገብሮ ምስ ፈለጡ ካብ ልቦም ኣይበኣስዎን። ከምዚ ማለት ግን ሓሓሊፉ ጽፍዒት ኣይረክብን ማለት ኣይኮነን። ኣመና ከብዝሖ ከሎ እቲ ጽቡቕ ነገሩ መስተ ዘምጽኣሉ መዘዝ ስለ ዝርዳእ ብዙሕ ኣይሰትን እዩ። ተሳትዮ ጓል እንተዘይረኺቡ እሞ ኣሽንኳንዶ ክሳብ ዝሰክር ክሰቲ ፈጺሙ መስተ ዝበሃል ኣይጥዕምን። ኤልሳ ምስ መሓዛኣ ሻሂ ምስታይን ፓስታ ምብላዕን ነውሪ የብሉን ኢላ እንተተደፋፈረት እቲ ጉዳይ በዚ ከም ዘየብቅዕ ትፈልጥ እያ። ብፍላይ ኣብዚ ብሕታውነት ወሪስዋ ኣብ ዘሎ ወቕቲ ሰብ ኣብ ዝናፍቐትሉ ግዜ ዝረኸባ ወዲ ንልባ ቀልጢፉ ክስዕሮ ከም ዝኽእል ስለ ትፈልጥ እያ። ከም ልባ ፍኹስ ኢላ ንጸወታ ዘይፈተነት። ብጣዕሚ ጨኒቕዋ። ካብ ሰብኣያ ይኹን ካብ ኣፍ ሰብ ኣብሊጹ ዘተሓሳስባ ጉዳይ ሓዳራ እዩ። ናይ ደቃ ነገር እዩ። እዚ በረድ ዝኾነ ሓዳራ ዋላ እውን ክበላሸዋ ግን ኣይደለየትን። ገብሩ ናይ ልባ ዘንበበ ይመስል ሉስሉስ ሉስሉስ ፓስተ ናብ ጥቓኣ የቕርበላ። ሓሳባ ብሉስሉስ ፓስተን ብሉስሉስ ቃላትን ከረሳስዓ ድሕሪ ምጽናሕ፣ እቲ ናይ ብሓቂ እኮ መብዛሕትና ብኸይብሉኒ ልጓም ተኣሲርና ብልምዲ ጥራሕ ኢና ንነብር። ሓሜት ክንፈርሕ፣ ሰብ ክንፈርሕ፣ ዓይኒ ሰብ ክንፈርሕን ንኹሉ ንዘጋጥመና ነገር ክንፈርሕን ኢና ንነብር። ግን ንምንታይ ከምኡ ከም ንኸውን ኣይርድኣንን። ንኣብነት ኣነ በዓል ሓዳር እየ ንበል፣ ቆልዑ እውን ይሃልውኒ። ምሳኺ ኮፍ ኢለ ከለኹ ሰበይተይ እንተመጽያ ኣይፈርሕን እየ። መማህርታይን መሓዛይን ከም ዝነበርኪ ነጊረ የላልየክን። ተረዲእኪ? በላ። እዚ እኮ ኣይተረድኣንን። ምስ ጓል ኮይንካ እንተተታሒዝካ ደኣ እሞ ድርቅና እንታይ እዩ? ኣብ ሓደ ቤት ትምህርቲ ምምሃርናን ምልላይናን ሓቂ እዩ። ግን ድማ ምፍላጥን ኣብ ሓዳርካ ንፋስ ምእታውን ሓደ ኣይኮኑን። ሰባት ዝፈርሕዎ ሻሂ ምስታይ ወይ ምዕላል ኣይኮነን፣ ብድሕሪኡ ዘሎ ምዝማው እምበር። በለቶ። ምዝማው ዝብል ቃል ጥራሕ ምጥቃሳ ባዕሉ ፍቓደኛ ከም ዝኾነት መእተዊ ዝገበረት ኮይኑ ተሰምዓ። ነገራት ንምጥዕዓም ዘይኮነስ ቅንዕቲ ከም ዝኾነት ከተርኢ ክትፍትን ምግጋያ ቅሬታ ተሰምዓ። ቅሬታኣ ንምግንዛብ ገብሩ ግዜ ወሰደሉን። ቀልጢፉ ሓሳባ እንተዘይቀይርዋን ኣብ ውሽጣ ንዝመላለስ ወቐሳ ሕልናኣን እንተዘይወጊድላ ምሕዝነቶም ከም ዘይቅጽልን ዝተመነየ ነገር ከም ዘይረክብን ተረድኦ። ኣዋልድ ክትበሃላ እኮ መብዛሕትኽን መሰረት ኣብ ዘይብሉ ፍርሒ ተጸሚድክን ኢኽን ትነብራ። ነቲ ፍርሓት ዝፈጠረኦ ቅድሚኽን ዝነበራ ኣዋልድ እየን። ንስኽን ወሪስክንኦ ኢኽን። ኣዋልድ ባዕለን ዝፈጠረኦ ከም ዝኾነ ትርስዖ እሞ ምንጪ ስግኣታትክን ሰብኡትክን ከም ዝኾኑ ትሓስባ እሞ ንዕኦም ከተማርራ ዕድመኽን ትውድኣ። ቤተሰብ ኣይትሕተቲ፣ መሓዛ ኣይትሕተቲ ዝብል ሰብኣይ የለን። ግን ናይታ ሓንቲ ጓል ፍርሓት ናብታ ካልእ እንዳሓለፈ ስቕ ኢላ ብዘይ ምኽንያት ትፈርሕ። ከምዚ ዓይነት ፍርሓት ናይ ሓዳር ጠንቂ እዩ ብምባል ብዙሕ ኣየር ኣተንፈሰ። ናይ ገብሩ ዘረባ ባህሪ ከም ዝኾነ ዋላ እንተተገንዘበት፣ ኣብ ሓዳር ኮይና ዘሕለፈቶ ህይወታ ብሓንሳብ ንምስኣል ክትፍትን ኳሕኲሕዋ። ግን ሓዳራ ናይ ደስታ ወይ ናይ ሓዘን ናብራ ዝኸተለላ ከም ዝኾነ ርግጸኛ ክትከውን ኣይከኣለትን። ብደብዛዝ ብርሃን ከም ዝረአ ምስሊ ብልጭ ኢሉ ምስ ተረኣያ፣ መሊሱ ምስ ጠፍአ ብውዕል ክትርድኦ ኣበያ። ብሓሳብ ዝተረዳድኡ እንዳመሰሉን መሊሶም እንዳተረሓሓቑን ዝተወሰነ ከዕልሉ ድሕሪ ምጽናሕ፣ ገብሩ ሕሳብ ከፊሉ ካብቲ ፓስተቸርያ ወጹ። ኤልሳ ክትሰናበቶ ኢላ ኢዳ ምስ ዘርግሓትሉ፣ "በቃ ብባዶ?" በላ ኣዒንቱ ብስንባደ እንዳፍጠጠ። "እሞ እንታይ ደኣ ክንውስኽ?" ብምባል እንዳገረማ ሓተተቶ። "ማለተይ ኣድራሻኺ?" ብምባል ክነቓንቓ ጀመረ። "በል ሕራይ ጸሓፍ፣ ቁጽሪ ቴሌፎነይ ክበካ" ምስ በለቶ፣ ገብሩ ብእምቢታ ርእሱ ነቕነቐ። "ካልእ ደኣ እንታይ ትደሊ እሞ?" በለቶ። "ከፋንወኪ ይደሊ ኣለኹ" ንእግረ መንገደይ ገዛኺ ኣበይ ከም ዝኾነ ክፈልጥ ስለ ዝደሊ። ክሳብ ሕጂ ከይረኸብኩኺ ዝጸናሕኩ ኣድራሻኺ ስለ ዘይብለይ ከም ዝኾነ ፈሊጥኪ ኣለኺ ዶ? ሕጂ ድማ ገዛውትኺ ኣበይ ምዃኑ ክፈልጥ ደልየ ኣለኹ። ቴሌፎን እንታይ ዋጋ ኣለዎ? እንተተበላሽዩ እኮ ብዝተፈላለናዮ ከይተራኸብና ተሪፍና ማለት እዩ። ምናልባት ናይ ብሓቂ ዘይክመስለኪ ይኽእል እዩ፣ ግን ብጣዕሚ እየ ዝፈትወኪ። ዝኾነ ኮይኑ ዓይንኺ ክርኢ ይደሊ እየ። ሎሚ ግደፎ እንተበልክኒ እሞ ከመይ ኢለ? ብምባል ኣተሓዛዚኑ ነገራ። ክሳብ ገዝኣ ምስኣ ናይ ምኻዱ ነገር ኤልሳ ኣየሐጎሳን። ግን ድማ መማህርታን መሓዛኣን ምዃኑ ምስ ሓሰበት መሊሳ ተጸናንዐት። ዘመደይ እዩ ኢለ ምስ በዓል ቤተይ ከላልዮ እየ። መሓዛይ እዩ እንተበልክዎስ እንታይ ኣለዎ ድዩ? በቲ ኾነ በቲ ከላልዮ እየ። ብድሕሪኡ ዝብለኒ ነገር ክሰምዕ እየ። ከም ቀደሙ ክሃርመኒ እንተሓሲቡ ድማ ገዝኡ ገዲፈሉ ክኸይድ እየ ኢላ ሓሰበት። ኤልሳ ኣብ ናይ ዓሚላ ድኳን ዘቐመጠቶ ኣስቤዛ ኣብ መኪንኡ ድሕሪ ምጽዓና ኣትያ ኣብ ጎኑ ተቐመጠት። ናብ መኪና ውሽጢ ምስ ኣተወት ዕላል ዝተወድኦም ክመስል ወይ ምዝርራብ ዘይደለዩ ክመስል ስቕስቕ ተባሃሂሎም ጎኒ ንጎኒ ኮፍ በሉ። ክዳና ዝበኣሰ ሓጺሩ ኣራንሺ ዝመስሉ ሰለፋ ተገሊጾማ ኤልሳ ናይ ጎኒ ጫፍ እንዳሰሓበት ነብሳ ንምሽፋን ፈተነት። ገብሩ ሰለፋ እንዳሰረቐ ብምጥማት እንታይ ዓይነት ዕላል ክዕልል ከም ዘለዎ የሰላስል። ሓንቲ ጓል ኣብ ጥቓ ወዲ ብስቕታ ኮፍ እንተኢላ ኣብ ውሽጢ ሓሳብ ከም ትኣቱን ብዙሕ ምሕሳብ ድማ ስግኣት ክኽተል ከም ዝኽእል ተሰምዖ። ግን ዕላል ዝበሃል ጠፍኦ፣ ጸወታ ዝበሃል ጠፍኦ። ገዛውትኹም ኣበይ እዩ? ብምባል ሓተታ። ዝብሎ ነገር ምስ ጠፍኦ፣ መንገዲ ቦሌ እዩ በለቶ። ገብሩ መኪንኡ ኣልዒሉ ምስ ኣጋር ሰብ ማርካቶ እንዳተዳፍአ ብቐስታ ክዝውር ድሕሪ ምጽናሕ ኣብ ጥቓ ሲነማ ራስ ምስ በጽሐ ፍጥነት ወሲኹ ናብ ቁልቁል ገስገሰ። ኣብ ቁልቁሎት ከምዚ ዓይነት ፍጥነት ጽቡቕ ኣይኮነን፣ ሓደጋ ወይ ካልእ ሽግር ከስዕብ ይኽእል እዩ በለት ኤልሳ። ናይ ገብሩ ዘዋውራ ኣስጊእዋ። ኣጆኺ ኣይትፍርሒ፣ ኣይጋጨውን እየ። ፍርሒ፣ ስግኣት፣ ጭንቀት ኣብ ዘይግዜኦምን ዘይቦትኦምን ብልጭ እናበሉ ንሰባት ከሰንብዱ ልሙድ እዩ በላ ገብሩ። ንፈራሓት ዝብል ቃል ንሰባት ብዝብል ዝተክኦ ፈራሕ ኢልካኒ ኢላ ንኸይትቕየሞ እዩ። እዚ ኣበሃህላ ክትዕ ስለ ዝፈጠረሎም ኣብ ገዛውታ ክሳብ ዝበጽሑ ልክዕ ኣይኮንካን ልክዕ ኣይኮንክን እንዳተበሃሃሉን እንዳተኻትዑን በጽሑ። በል ኣውርደኒ በጺሐ ኣለኹ ምስ በለቶ ደስ ኣይበሎን። ቀልጢፎም ክበጽሑ ዘይኮነስ ብዙሕ ከዕልሉ እዩ ድሌት ነይርዎ። ናይ ገዛኺ ካንሸሎ ምእታው ኣይፍቀደለይን እዩ ማለት ድዩ? ብምባል ትሕትና ብዝመልኦ ኣዘራርባ ይሓታ። ቅድም ገዛውትኺ ክርኢ ኢኻ ኢልካ፣ ሕጂ ድማ ገዛኺ። ዋላ እንተኾነስ መኪናኻ ናብ ካንሸሎ ናይ ምእታው ግዴታ ኣለካ ድዩ? በለቶ እንዳሰሓቐት። ኣይወጻንን በለ ንሱ እውን ክምስ ብምባል ፍቓድ ብምርካቡ ደስ እንዳበሎን ኩርዕ ኢሉን። ኤልሳ ዘመደይ ኢላ ምስ ሰብኣያ ድሕሪ ምልላያ ገብሩ መዓልታዊ እንዳደወለን ከዘራርባን ክቖጽራን ካብ ኣፍ ደገ ገዝኣ ከም ኣሞራ እንዳቆለበ ክወስዳ ሰንበተ። ፍቕሮም እንዳወሰኸን መዓልታዊ እንዳተፋቐሩን ምስ ከዱ ኤልሳ ካብ ገብሩ በኣሰት። ሰሙን፣ ክልተ ሰሙን፣ ወርሒ እንዳበለ መዓልታት ቀጸለ። ገብሩ እምቢ ስለ ዝበለ እዩ እምበር ኣብ ዝመጾ ሰዓት ኣብ ገዝኣ እንዳተጋበዘን ኣብኡ ኮፍ ኢሎም እንተዘዕልሉ ደስ ምበላ ነይሩ። ተጠፋፊእና ከይንተርፍ ኢለ እየ እምበር ገዛ ክርእይኒ ኢለኪ መዘናግዒ ቦታታት ዘይፈልጥ ድዩ መሲልኪ? ብምባል ሓደ መዓልቲ ምስ ተቋየቋ ዳግማይ ኣብ ውሽጢ ገዛ ነዕልል ወይ ክትጋብዞ ሓቲታቶ ኣይትፈልጥን። ሓደ መዓልቲ ግን ኤልሳ ርእሳ ስለ ዘሕመማ ናብ ደገ ምስኡ ከም ዘይትኸይድ ነገረቶ። ብዝኾነ እንታይ ክገብር ብምባል ደድሕሪኣ ምስ ኣተወ ካብ ልባ ብዝመንጨው ደስታ መሊኣ ተዕለቕልቕ ነበረት። ሰራውር ደማ ኸማን ደስታ ተሰኪሞም ዘዘዋውሩ ዘለዉ ኮይኑ ተሰማዓ። የሕሚምኒ ዝበለቶ ሓስያ ድያ ብምባል ክግረም ናይ ኤልሳ ሰሓቕ ናብ ብኽያት ተቐየረ። ዓይኒ ሰብ ኣለዋ ድዩ ወይስ ትደጊምዋ እዩ ኢሉ ሓሰበ ገብሩ። ቀጺሉ ንምንታይ ትበኺ ኣለኺ ኢሉ ሓተታ። ስንባደ ብውሽጡ እንዳተሰምዖ። ወላ ሓንቲ ኣይኮንኩን፣ ደስ ስለ ዝበለኒ እየ በኺ። ምሳኻ ካብ ዝራኸብ ኣትሒዙ ህይወተይ ተቐይሩ ኣሎ። ዝስምዓኒ ደስታ ክገልጾ ኣይክእልን በለቶ ንብዓታ ብጫፍ ክዳና እንዳደረዘት። ካብ ደስታ ዝተለዓለ እዩ ብኽያተይ ትበል እምበር ናይ ውሽጣ ረብሻ ግን ገብሩ ፈሊጥዎ ኣሎ። ዘብክያ ደስታ ከም ዝኾነ ንሳ እውን ርግጸኛ ኣይኮነትን። ደስታ እዩ ዘንብዓኪ? ኣነ ድማ እንታይ ወሪድዋ ኢለ። ናይ ሓጎስ ንብዓት ጽቡቕ እዩ፣ ቀጽልሉ። ብዙሓት ሰባት ደስታ ናይ ሰሓቕ ምንጪ ይመስሎም። ኣነ ግን ደስታ ናይ ብኽያት ሰበብ እውን ከም ዝኾነ ጽቡቕ ገይረ እየ ዝፈልጥ። ደስታ ኣብ ዝመልአኒ ንብዓት ይስዕረኒ እዩ። ግን ደስታኺ ካበይ ከም ዝመንጨው ፈሊጥኪ ኣለኺ? ብምባል ይሓታ ብእዳዉ ሓቢሱ እንዳቃባጠረ። ንዓኻ ስለ ዝረኸብኩ ደስ ኢሉኒ፣ ስለ ዝመጻኻ ጥራሕ ግን ዝበኸኹ ከይመስለካ። ሰሙን ሙሉእ ብሓንሳብ ኔርና ክንፈላለ ከለና ብኸይ ብኸይ ይመጸኒ፣ ይበኪ። ሰብኣየይ ገዲድዎ ኣሎ። ኣብቲ እንዳ መስተታት ዝተቐመጣ ኣንስቲ ከይሃለውዎ ኣይተርፍን። ኣብዚ ሰሙን እዚ ድማ ኣብ ደገ ምሕዳር ኣምጺኡ ኣሎ። ንደቁ ረሲዕዎም ኣሎ። ናይ መደቀሲ ሰዓት ክኣክል ከሎ ጥራይ እዩ ገዛና ትዝ ዝብሎ። ብቕድሚ ትማሊ ኣብ ደገ እዩ ሓዲሩ። ኣብ ልዕለይ ተገዳስነት ካብ ዘይብሉ ጸኒሑ ኣሎ። ንሽሙ ኢና ሰብኣይን ሰበይትን ንበሃል እምበር፣ ንሽሙ ኣብ ሓደ ዓራት ንድቅስ እምበር፣ ምሕቋፍ እውን ገዲፍዎ እዩ። ልክዕ ውግሕ ኣብ ዝብለሉ ይኸይድ። ምስ መሰየ ኣትዩ ይድቅስ። ንሱ እንታይ ጸጊምዎ? ናይ ሰበይቲ ሽግር የብሉን። ዘረባኣ ሕቕታ ኣቋረጾ። መሊኡ ንብዓታ ከም ውሕጅ ፈሰሰ። ገብሩ ኩሉ ኩነታታ ምስ ረኣየ፣ ለካስ ናይ ብሓቂ እዛ ጓል ተበዲላ ኣላ ክብል ሓሰበ። እንተኾነ ግን ክትበኪ ከላ ካብ ዘሕዘነቶ ንላዕሊ ናይ ኤልሳ ጉድኣት ትኹረት ኣይገበረን። ከም ህፃን ቆልዓ እንዳቀባጠረን ከም ሓፍቱ ወይ ከም ሓዋ እንዳተቋየቆ ብኽያታ ጠጠው ከብል ፈተነ። ብሓሳቡ ንሰብኣያ ንምውቃስ ሒዙ ኣሎ። ኤልሳ ዝኣመሰለት ናይ ፍቕሪ ወይዘሪት ሸለል ዝበለሉ ምኽንያት ንምፍላጥ ኣእምርኡ ብዙሓት ግምታት ዘእንግድ ናይ ኩናት ቦታ ተቐየረ። ምናልባት ሰብኣያ ብዕድመ ስለ ዝደፍአ ይኸውን? ወይ ካብኣ ዝበልጹ ጽቡቓት ኣቐሚጦም ይኾኑ? ብብዝሒ ስራሕ ዝደኸመ ኣካሎም ብመስተ ስለ ዝደንዘዞም ይኸውን? ወይ ከዓ እንዳበለ ክሓስብ ናይ ኤልሳ ብኽያት መለሶ። ብደስታ ዝጀመረቶ ብኽያት ናብ ጣዕሳ ተቐይሩ ሙሉእ ሰውነታ ክነጽዮ ጀመረ። "ይኣኽለኪ ኤልሳ" በላ። ኩነታታ ዋላ እንተዘየብከዮ ይሕዚንዎ ግን ነይሩ። "ኣነ እኮ ድሌተይ ኣይኮነን፣ ንብዓተይ ግን ጸጸኒሑ ይመጸኒ። ስቕ እንተዘይልኪ ክኸይድ እየ። ንመንፈሰይ ብተወሳኺ ትህውኽዮ ኣለኺ። ንዓኺ ትመስል ጓል ኣብ ዝረኣኹሉ ቁጽሪ ወይ ድማ ሽምኪ ብዝሰማዕኩሉ ግዜ ክረኽበኪ ይምነይ ነይረ። ፈጣሪ ናይ ልበይ ተረዲኡ ሃንደበት ኣራኺብና፣ ክንቀራረብ እውን ገይርና። እንታይ ደኣ እሞ ምሳይ ክትኮኒ ከለኺ ድዩ ብኸይ ብኸይ ዝብለኪ?" ገብሩ ንብዓት ከም ዝቋጸረ ሰብ ሕንቕንቕ ንምባል ፈተነ። ሓሳባ ከም ዘይትረድኦን ከም ዘይተቐበላን ምስ ፈለጠት ሓዘን ተሰማዓ። "ብዙሕ ነገር ክነግረካ ደልየ ነይረ። ብኽያተይ እንተዘይሰንብደካ ነይሩ፣ ካብ ውህሉል ሓሳበይ ዝተወሰነ ቁንጥር ኣቢለ እንተዝነግረካ ብሰላም ደቂሰ ምሓደርኩ ነይረ። እንተትነግረኒ ኣይምጸላእኹን" በለ ገብሩ ውሽጡ ኪድ ኪድ ዝብሉ ሓሳብ እንዳሰምዐ። "ሕጂ ስቕ ኢላ ከላ እንተዘይከድካ ብኽያታ ዳግማይ ክትቅጽል እያ" ይብሎ ሓሳባቱ። "እንተትነግረኒ ኣይምጸላእኹን" በላ ሕጂ እውን ድምፁ ዓው ኣቢሉ። "ግን ሰዓት ይኸይድ ኣሎ። ጎኒ ንጎኒ ኮፍ ኢልና ከለና በዓል ቤትኪ እንተመጺኡ ሰላማዊ ናብራኹም ክብፅበፅ እዩ ኢለ ይሰግእ ኣለኹ። ርእሰይ ይሕሚምኒ ስለ ዝበልክኒ እየ ኣትየ እምበር ኣብ ውሽጢ ገዛኺ ምዕላል ይኹን ክጋበዝ ደስ ኣይብለንን እዩ። ምስ ሰብኣየይ ኣላልየካ ኣለኹ ምሽ? እንታይ ደኣ እሞ ካብ ምንታይ ትሰግእ? እንዳነገርኩኺ ኣብዚ ገዛውቲ ምምፀይ ደስ ኣይብለንን እዩ። ኣሽንኳን ዶ ኣብ ውሽጢ ገዛኺ ኮፍ ኢለ ክዕልል? ብኻልእ ድማ ስለ ዝፈትወኪ ሓዚንኪ ክርእየኪ ስለ ዘይደሊ ንዓይ ደስ ዘይብሉኒ ነገራት ንዓኺ ክብል ገይረዮም ኣለኹ። ግን ኣብ ውሽጢ ገዛኺ ምግባዘይ ፍጹም ኣይፈትኽዎን፣ ደስ ኣይብለንን እዩ በለ ገብሩ ርእሱ ብምረት እንዳነቕነቐ። ንሱ እኮ ናብ ገዛ ዝኣቱ ለይቲ ምስ ኮነ እዩ። ድሕሪ እዚ ድማ ኣይመጽእን እዩ። እንተመጸስ ወላ ይምጻእ። ናይ ክንደይ ዓመት ልማዱ ሃንደበት ዝቕይር ዶ ይመስለካ? እንተቐየረስ እንተመጸስ ይምጻእ በለት ኣዘራርባኣ ዕትብ እንዳበለት። እንተመጺኡ እሞ ሓዳርኩም ንፋስ ክኣትዎ እዩ በለ ገብሩ መጠንቀቕታ ዝህብ ይመስል ኣመልካቲት ኣጻብዕቱ ናብኣ እንዳመልከተ። ከምዚ ዝበለ ሓዳር የለን። ናትና ሓዳር ናይ ብሓሶት ሓዳር እዩ። ንደቀይ ክብል እየ ኮፍ ኢለ እምበር ንሱ ኣይደልየንን እዩ። ምኽንኡ ኸማን ገዲፍዎ እዩ። ቆልዑ ቅድሚ ምውላደይ ኣፍቃሪ ሰብኣይ ንምምሳል ይጽዕር ነይሩ። ንወግዑ ኣበይ ውዒልኪ እንዳበለ ከም ዝቐንእ መሲሉ ይሓተኒ ነይሩ። ቆልዑ ምስ ወለድኩ ግን ግልጽ ኢሉ እውን ኣይረኣየንን። እቲ ኩሉ ምምሳል ተሪፉ በቃ ስቕ ስቕ። መሊሳ ስቕ በለት። ንምቕጻል ዝፈርሐት መሰለት። ንምንታይ ኣይደልየንን ኢልኪ ትሓርቂ? ኢሉ ሓተታ እንዳገረሞን እንዳገረማን። ምሕቋፍ ከማን ገዲፍዎ እንዳበልኩኻ? እስኪ ባዕልኻ ፍረድ። 30 ዓመት ከማን ኣይመላእኹን። ወላ እንተመላእኹኸ? 40ኸ ወላ እንተገበርኩ? ኣረጊት ዘብል ዕድመ ድዩ? ሕቶኣ ብውሽጡ መለሰላ። ኣዘራርባኣ ሓቂ ኣለዎ፣ ግን እንታይ ምግባር ይከኣል? ሰሚዕዋ ይሰሚዕዋ እንታይ ጥቕሚ ክህልዎ እዩ? ገብሩ ናይ ባዕሉ ደስታ ክሃድን ዝሓብኦ ባህሪ ገንፊሉ ከጥሕሎ ደለየ። ብናይ ሰብ ጭንቀት ክጭነቕ ኣይደልን እዩ። በብመዓልቱ ሓድሽ ደስታ ምርካብ እምበር ክዕንቀፍ ወይ ክሰናኸል ድሌት የብሉን። ኣብ ውሽጢ ሓሳብ ዘእቱ ወይ ዘሕዝን ነገር ምርኣይ ይኹን ምስማዕ ኣይደልን እዩ። ገብሩ ካብ ኮፍ ዝበለሉ ብምትሳእ ክኸይድ፣ ካልእ መዓልቲ ኣብ ካልእ ቦታ ብሰፊሑ ክንዕልል ኢና። ሕማቕ ስምዒት ወሪስኒ ኣሎ። ምኽንያቱ ግን ፈልየ ክፈልጦ ኣይክእልኒ። ምናልባት ብዝነገርክኒ ነገር ተተንኪፈ ክኸውን ይኽእል እየ፣ ወይ ድማ ሓዘንኪ ንዝደቀሰ ናይ ውሽጢ ሓዘን ቀስቂስዎ ይኸውን። ግን በቃ ክኸይድ በላ ሰዓቱ እንዳረኣየ። ሰዓት 7 ኮይኑ ኣሎ። ብኸምዚ ኩነታት እንዳረኣኻኒ ክትከይድ መሪጽካ? ክትብሎን ዓይኒ ንዓይኒ ክጋጨውን ሓደ ኾነ። ገብሩ ብጣዕሚ ሓዘነላ እሞ ተመሊሱ ኮፍ በለ። ኪድ ኢላ ዋላ እንተተሰናበቶ ንዘይምኻድ ብውሽጡ ወሰነ። ቅድሚ ሕጂ ሓቲተካ ኣይመለስካለይን። ሕጂ ዳግማይ ክሓተካ? ሰበይቲ ኣላትካ ዶ ወይስ የብልካን? ብምባል ሓተተቶ። ሓሳቡ ቀይሩ ኮፍ ብምባሉ ደስ እንዳበላ። ነይራትኒ። ሞይታትካ? ኣይሞተትን። ጓል ትፈቱ ኢኻ ኢላ ፈቲሓትኒ። ጓል ትፈቱ ኢኻ ማለት ከመይ? ምፍታው እንተተባሂሉ ጫፍ ወይ ዶብ ኣለዎ ድዩ? እንታይ ድዩ እሞ ምጽላእ እምበር ምፍታው ሕማቕ ድዩ? እንታይ እሞ ፈሊጠ ኢልክኒ? ኣሽንኳን ዶ ክፈቱ ንኻልእ ጓል ብዓይነይ ክርኢ ከለኹ እውን ደስ ኣይብላኒ ነይሩ። ኣነ ድማ ኣመል ኮይንኒ ጽብቕቲ ጓል ክርኢ ከለኹ መንፈሰይ ይርበሽ። ሕማም ባርያ ዘውድቖም ሰባት ኣለዉ ምሽ ሓቀይ? ሰይጣን ይመስለኒ ዘውድቖም። ሃንደበት ኣብ መንገዲ ክሓስቡ ከለዉ ወይ ኣብ ሓዊ ወይ ኣብ ባሕሪ ከም ዘውድቖም ኩሉ። ንዓይ ድማ ጓል ተውድቐኒ እያ። ናይ ጓል ሕማም ምዃኑ እዩ። ሕማመይ ናይ ቀረባ ግዜ እዩ። ቅድሚ ምምርዓውና እዩ። ንዓኣ እውን ነጊረያ ነይረ። ዘዋሪ ዓይነይ ኣነ ሰብኣይ ኣይኮነክን እየ ኢለያ። ሽግር የብሉን ኣይቀንእን እየ ጨዋ እየ። ኣነ ካባኺ ካልእ ኣይጥምትን እየ ኢልካ እንተ ተታልለኒ ኔርካ እየ ዝሓርቕ። ብግልጺ ኮይንካ እንተቐሪብካኒ እሞ ኣብሊጸ ይፈትወካ እምበር። ሕማሙ ዝሓብእ መድሃኒት የብሉን ክበሃል ኣይሰማዕካን? እንዳበለት ክንምርዓው በብመዓልቱ ትደፋፍአኒ ጀሚራ። ዳሕራይ ክብል ኣቋረጸቶ። ሓንሳብ ተጸበየኒ፣ ቀትሪ ገዚኤ ዘቐመጥኩልካ ቢራ ስለ ዘሎ ከምጻልካ ወይስ ኣረቂ ይሕሸካ? ኢላቶ ተሰአት። ኖ ወላ ሓደ ኣይደልን እየ በለ ገብሩ ኣብ እንዳ ሰብ ክጋበዝ ስለ ዝጸልኦ። እሞ ኣነ ቢራ ክመርጸልካ ብምባል ናብ ውሽጢ ኣተወት እሞ ቢራ ሒዛ ተመለሰት። ከፊታ እውን ሃበቶ። ንሱ እውን እምቢ ንምባል ኣይደፈረን። ሕራይ በለቶ ዝጀመረላ ዕላል ክውድኣላ። ኣመለይ ምስ ነገርክዋ ክንምርዓው መሪጻ። ንዕ ግደፊ ኣይከውን እዩ። ቅንኣት ብዝበሃል ሕማም ትልከፍ እሞ ብኣጉል ክንበኣስ ኢና። ንዓኺ ግዲ የብለይን፣ ንዓይ እውን ከምኡ። ኣብ ሽግር ዝወድቁ ደቅና እዮም። ሃንደበት እንተወሊድና፣ ብሓደ ዋላ እንተነበርና ወይ እንተተፈላሊና፣ ኣብ መንጎና ፍቕሪ እንተዘይሃልዩ፣ ጭቕጭቕ እንተተፈጢሩ፣ ብኣካል ይኹን ብመንፈስ ቀጠንቲ ኮይኖም ክዓብዮም። ኣነ ዝሃበኒ ኣመለይ ክገድፎ ኣይክእልን እየ ኢለያ። ሕማምካ ብግልጺ ነጊርካያ፣ ንዕኡ እዩ በለቶ ኤልሳ ብውሽጣ እንዳሓዘነትሉ። ቀደም ተማሃራይ ኣብ ዝነበረሉ ብመንፈሱ ተሪርን ዕላማ ዘለዎን ይመስላ ነይሩ። ግን መንነቱ ባዕሉ ምስ ነገራ ብጣዕሚ ሓዘነትሉ። ንዕኡ ጥራሕ ዘይኮነትስ ንኸምኡ ዝኣመሰሉ ደቂ ሰባት ኩሎም ሓዘነትሎም። ከናፍራ ደጋጊማ ትመጦም ኣላ። ንሱ እውን ከም ዝሓዘነትሉ ተረድኦ። ክሓዝኑሉ ከለዉ ደስ ይብሎ ኣይነበረን ቅድሚ ሕጂ። ሕጂ ግን እንተሓዘኑሉን እንተዘይሓዘኑሉን ኣይግድሾን እዩ። እንተጸረፍዎን እንተመስገንዎን ወላ ሓደ ኣይመስሎን እዩ። ሕራይ በለቶ ሕጂ እውን ዝጀመረላ ታሪኽ ክውድኣላ። ንሳ ዝበለትኒ እውን ከምዚ እዩ። እንቋዕ ብግልጺ ነገርካኒ እምበር፣ እዚ ሕማቕ ጠባይካ ወይ ሕማምካ ከግድፈካ እየ፣ ከም ገለ ገይረ ከድሕነካ እየ። ኣብ ደገ ትደልዮ ነገር ኣብ ውሽጢ ገዛ እንተረኺብካዮ፣ ካልእ እንታይ ትደሊ? ኢላትኒ። በጃኺ ናተይ ሕማም ምስኣን ዘይኮነ ንኹሉ ምድላይ እዩ። ስሱዕ እንዳጠመየ ዝሓድር እንዳጠመየ ዶ ይመስለኪ? ናተይ ሕማም ኣብ ገዛ ጥራሕ ምስኣን ዘይኮነ ብዝተረኸበ ነገር ይኣኽለኒ ዘይምባለይ እዩ። ስለዚ ግደፊ ኢለያ። ይትረፈኪ ኣይተድሕንኒ ኢለያ። ምሳኻ ዝጸንሐ ሕማም ከይቀተለ ኣይገድፍን እዩ ኢለ ዋላ እንተነገርክዋ ናባይ ግደፎ ኢላትኒ ተመርዒና። ክሳብ ክንደይ ብነብሳ ተኣማሚና እያ ግን በጃኻ? ምናልባት ስለ ትፈትወኒ ይኸውን በለ ገብሩ ቢርኡ እንዳመዓጎ። ምናልባት ወይ ደስ ዝበላ ግልጽነት ይኸውን። ከምዚ ኸማይ ድኽመቱ ብግልጺ ዝናዘዝ ወዲ የለን። ኣነ እውን ዝናዘዞ ፈትየ ኣይኮንኩን። ዋላ እንተሓባእክዎ ምፍላጡ ግን ኣይተርፍን እዩ ኢለየ። ከም ዝተጋገየት ዝተረድኣ ዳሕራይ እዩ። ዝወለድናዮ ቆልዓ ዓመት ቅድሚ ምምልኡ ተፈላሊና። ሒዛቶ ኸይዳ። ካባይ ንላዕሊ ንሳ እያ ተድልዮ። ካባይ ንላዕሊ ናይ ኣዲኡ ጡብን ፍቕርን እዩ ዘድልዮ በለ እሞ መሊሱ ንምኻድ ተሰአ። ብጣዕሚ የሕዝን በለት ኤልሳ ከናፍራ እንዳመጠጠት። ብጣዕሚ እዩ ዘሕዝን። ሕጂ በይንኻ ኢኻ ማለት ድዩ? እወ በይነይ። ካብ ድሕሪ ሕጂ ምሳይ ትነብር ጥዕና ዘለዋ ጓል ዘላ ኣይመስለንን። ጥዕና እንተዘይብላ ድማ ኣነ ኣይደልያን እየ። ኤልሳ ዝነግራ ዘሎ ኩሉ ሓቂ ክመስላ ኣይከኣለን። ዝንባሌኣ ሪኡን ከም ዝፈተወቶ ሪኡን ንምህዳም ዝፈጠሮ ጥበብ መሰላ። ፈሊጡ እዩ ነብሱ ዘነኣእስ ኢላ ሓሰበት። ንሳ ትፈልጦ ገብሩን ሕጂ ዘዕልላ ዘሎ ገብሩን ብዙሕ ዝተረሓሓቑን ዝተፈላለዩ ሰባት ኮንዋ። ቅድሚ ሕጂ ኣብ ልዕሊ ሰበይቱ ምፍራድ ጀሚራ ነይራ። ከምዚ እንዳበለት ክትፈትሓካ ኣይነበራን። ኣቦ ወዳ ኣብ ደገ ክሳብ ዘይሓደርካ ወይ ድማ ከምዚ ናተይ በዓል ገዛ ኩሉ ግዜ ሕቖኻ ሂብካያ ክሳብ ዘይደቀስካ ፈጺማ ክትፈትሓካ ኣይነበራን። ንምንታይ ትቐንእ ኢለ ኣይፈርዳን እየ፣ ግን ድማ ኣቦ ወዳ ክሳብ ዝኾንካ ቅንኣታ ብውሽጣ ቀሚጣ ምሓዝ ነይርዋ። ከምኡ ክትገብር ነይርዋ። እንታይ ነይርዎ ኩለን ኣዋልድ ከምዚ ኸማኺ እንተዝኾናለይ በለ ከብሩ። ዝሃበቶ ፍርዲ ከብዱ በሊዕዎ። በይኑ ምብላዕ ለሚዱ ነደ ወዱ ባሪርዋ ንምስታይን ንምስካርን ክጥዕመሉ ንገዛእ ውላዱ ካብ ገዛ ኣባሪርዎ። ካብ ወዱ ተነጺሎ ዝበልዖ ምግቢ እንታይ ዓይነት ጥዕና እዩ ከስዕበሉ? ከምዚኦም ዝኣመሰሉ ዘረባታት ሰሚዑ ስለ ዝነበረን ህፃን ቆልዓ ካብ ሕቑፉ ተነጺሉ ብምኻዱ ኩሉ ግዜ ናይ ሕልና ወቐሳ ውሽጡ በሊዕዎ ስለ ዝነበረ ደስ በሎ። ናይ ሰበይቱ ጌጋ እታ እንኮ ዘረጋገጸትሉ ጓል ኤልሳ እያ ነይራ። በል እስከ ክኸይድ ብምባል ቢሮኡ ጨሊጡ ተሰአ። ልቢ በል፣ ጽባሕ ካብ ስራሕ ምስ ወጻኻ ናብዚ ምጻእ፣ ከይትርስዕ ክጽበየካ እየ። ብዙሕ ክነግረካ ዝደሊ ነገር ኣሎ። ጽባሕ እኮ ሰንበት እዩ። ኦ፣ ለካስ ጽባሕ ሰንበት እዩ። በቃ ምሳሕ ኣብዚ ትበልዕ፣ ጥዕምቲ ምሳሕ ሰሪሐ ክጽበየካ እየ። ሕራይ ወይ ኣይፋል ምባል ከበዶ። ሕራይ እንተኢልዋ ጽባሕ ድሕሪ ጽባሕ ከምኡ ንኽገብረላ ክትሓቶ እያ። ኣብ ሰብ ሓዳር ኣትዩ እንተተረኺቡ ንሰብኣይን ሰበይትን ምኽንያት መባኣሲኦም ክኸውን እዩ። ብናይ ባዕሉ ሓዳር ዝውቀሶ ንኢሱስ ንናይ ካልእ ሰብ ሓዳር እንተፍሪሱ ሕልንኡ ወቐሶ። ኣይከውን እንተኢልዋ ክትቅየሞ እያ። ደስ ኢላቶ ኣላ፣ ብጣዕሚ ፈትይዋ ኣሎ። ብዝኾነ ይኹን ምኽንያት ክትቅየም ኣይደልን። ሰሪቑ እውን ይኹን ሓሓሊፉ ክሪኣ ኣይደሊ። ዝኾነ ኮይኑ ለይቲ ክሓስበሉ ሓዲሩ ደሓን ዝኾነ ሓሳብ ክረክብ እየ ብምባል ተስፋ ሰነቐ። ብዝኾነ ኤልሳ፣ ኣብዚ ዘይኮነስ ኣብ ካልእ ቦታ ንራኸብ። ጎረባብትኺ ናተይ መኪና ክርእዩ ከለዉ ካብ ገዝኦም ብምውጻእ ሕሹኽሹኽ ይብሉ ኣለዉ። ሰባት ክበሃሉ ከለዉ ኣብ ዘየእትዎም ነገራት ምእታው ስርሖም ስለ ዝኾነን ኣብ መንጎ ንስኺ ደስ ኢልኪ ወይ ጥዒምኪ ትነብሪ ዘለኺ መሲልዎም ዝቖንኡልኪ ሰባት ስለ ዘይሰኣኑ እንተተጠንቀቕና ይሓይሽ። ንሰብኣይኪ እንተነጊሮሞ እንታይ እዩ እዚ ኩሉ ምፍራሕ? ተፋትዮም ተፋቒሮም፣ ተፋትዮምን ሓዳር ገይሮምን ብሰላም ዝነብሩ ሰብ ሓዳር ኣመና ውሑዳትን ዕድለኛታትን ክኾኑ ኣለዎም። ወረ ሰብ ከይቀየሮም ቅንኣት ከይሰዓሮም ዝነብሩ እንተሃልዮም ከም ጸጋ ይቆጸረሎም። በቲ ኮይኑ በቲ ንዓይ ኣይትሕዘነለይ፣ ብዙሕ እውን ኣይትሕሰበለይ። ግን ናብዚ ምምጻእ እንተዘይደሊኻ ኣብ ካልእ ቦታ ንራኸብ። ጎረባብተይ ሸለል ኣዝዘሎም፣ ከም ድላዮም ሕሹኽሹኽ ይበሉ። ዝደለይዎ ወረ ይንገርዎ፣ ብኣይ ዝቐንኡ እንተለዉ። በቃ ጽባሕ ሰዓት 1 ኣብ ጥቓ ብሄራዊ ቲያትር፣ በቃ ኣብቲ ማዕጾ ክጽበየኪ በላ እሞ ተጨባቢጦም ተሰዓዒሞም ምስ ወድኡ ወጺኡ ኸደ። ንገብሩ ድሕሪ ምፍናዋ ኤልሳ ናይ ቅብጣን ስምዒት ተሰምዓ። ናይ ደስታ ይኹን ናይ ሓዘን ፈልያ ክትፈልጦ ኣይከኣለትን። ከም ምብካይ ወይ ከም ሰሓቕ ኣበላ። ተስአት፣ ተጠዋወየት። ናይ ገዛኣ ንብረት ስበርዮ ስበርዮ መጻ። ንነብሳ ባዕላ ብሓይሊ ተቖጻጸረቶ። ድሕሪ እዚ ኣብ ሳሎን ጥቕልል ኢላ ኮፍ በለት እሞ ንብዓት ስዒርዋ በኸየት። ኣቦ ድኹላስ ብዘይ ኣተዓናቒ በኸየት። ምስ ወድአት ንገብሩ ገዚኣ ኣቐሚጣትሉ ዝነበረት ኣረቂ ኣምጺኣ ክትሰቲ ጀመረት። ወላ ሓደ ከይሓወሰት ብደረቑ። እዚ ቀልጢፉ ከም ዘየደቅሳ ትፈልጥ እያ። ኣብታ ዕለት እቲኣ ምሸት ኣብ ዓራታ ጎቦ ኮይና ብዙሕ ክትሓስብ ኣይደለየትን። ኣብ ዝሓለፉ መዓልታት ብዘይ ምቁራጽ ብዙሕ ምሸታት ሓሲባ እያ። ነብሳ ክሳብ ትጸልእ፣ ክትጽለለ ኢላ ክሳብ ትፈርሕን ብሓሳብ ተዋሒጣ ነይራ። ንዕኡ እዩ ደጋጊማ ትሰቲ። ሰብኣያ ቅድሚ ምእታዉ ድቃስ ይወስዳ እሞ ከም ዝተለመደ ብመፍትሖም ባዕሎም ከፊቶም ይኣትዉ። ከምቲ ልሙድ ለይቲ ኣፋሪቖም እዮም ሰብኣያ ዝኣትዉ። ኤልሳ ኣይሰምዓቶምን። ከም ሓሳባ ብሓሳባ ብዙሕ ከይተንገላትዐት ድቃስ ወሲድዋ። ማዕጾ ከፊቶም መብራህቲ ኣጥፊኦም ክድቅሱ ከለዉ ኩሉ ግዜ ኣይትሰምዖምን እያ። ኮፍ ኢላ ክትጽበዮም ንሶም እውን ኣይደልዩን። ነዚ ጠባዮም ንሳ እውን ተድንቐሎም እያ። ሓደ መዓልቲ ካብ ድቃሳ ነቕኒቖማ ኣይፈልጡን እዮም። ስጉምቶም ከየስምዑ ይኣትዉ። ድምጾም ኣጥፊኦም ይድቅሱ። ሓሓሊፉ ናብ ናይ ቆልዑ ክላስ ይኣትዉ እሞ ከይደቀሱ እንተረኺቦሞም ንእሽቶ የጻውትዎም። ደቂሶም እንተኾይኖም ድምጾም ኣጥፊኦም ብጥንቃቐ እንዳሰጎሙ ወጺኦም ይኸዱ። ወላ ሓደ መስተ ዝበሃል ከም ዘይለኸፈ ሰብ ሰንከልከል ከይበሉ ወይ ከይረበሹ ናብ ዓራቶም ሓሊፎም ጥቕልል ኢሎም ይድቅሱ። ንኤልሳ ብጎቦ ዓይኖም ሪኦም ድቃስ እንተወሲድዋ ልቺ ኣጥፊኦም ይድቅሱ። ድቃስ እንተዘይወሲድዋ ምጥፋእ ንዓኣ ይገድፉላ። ፊት ንፊት እንተተጠማሚትኩም ክትሞቱ ኢኹም ዝተባህሉ ክመስል ሓዲኦም ካብ ናይቲ ሓደ ዓይኒ ይሃድም። ንጽባሒቱ ኤልሳ ክሳብ ናይ ምሳሕ ሰዓት ወላ ሓደ ነገር ኣይሰርሐትን። ናብ ቤተ ክርስቲያን ክትከይድ ሓሲባ ስለ ዝረፈዳ ግን ገደፈቶ። ካብ እንዳ ወለዳ ንደቃ ክተምጽእ ሓሲባ ነይራ፣ ግን ቆጸራኣ ብምዝካር እታ ሰራሕተኛኣ ድማ ምስ ከደት ስለ ዘይተመለሰት ኣብኡ ክሓድሩ ስለ ዝደለየት እቲ ምኻድ መሊሳ ገደፈቶ። ልክዕ ኣብ ናይ ቆጸሮኦም ሰዓት ምስ ገብሩ ተራኸቡ። ኣቐዲሙ ኣብቲ ቦታ በጺሑ ስለ ዝነበረ እንዳተጸበያ ከሎ ስለ ዝመጸት ድምቕ ዝበለ ፍሽኽታ ገና ኣብ ርሑቕ ከላ ለገሰትሉ። ራሼል ኣትዮም ክትፎ ድሕሪ ምብልዖም ኮፍ ኢሎም ከዕልሉሉ ዝኽእሉ ቦታ ንምምራጽ ክማኸሩ ጀመሩ። ጊዮን ንኺድ ምስ በላ ኣይከውንን በለቶ። ካልኦት ሰለስተ ዝኾኑ ሆቴላት ዋላ እንተማረጻ ኣይከውንን በለቶ። ኣብ መወዳእታ መንገዲ የካ ናብ ዝርከብ ሃረጎ ሆቴል ናብ ዝበሃል ሆቴል ንምኻድ ተሰማምዑ። እቲ ሆቴል ካብ መንገዲ ውጽእ ዝበለን ካንሸሎኡ ገፊሕ ብምዃኑን ገብሩ ምስ ኣረድኣ፣ ኤልሳ ዋላ እንተዘይፈለጥክዎ ንሱ ይሓይሽ ኢላ ብዝገለጸቶ መሰረት ተቐበለቶ። ግን በዓል ቤታ ኣብ የካን ጉለሌን ጥረ ስጋን ሜስን ዝርከበሎም ገዛታት ክኸሉ ከም ዝውዕሉ ስለ ትፈልጥ ንእሽተይ ፍርሒ ተሰምዓ። ሃንደበት ኣብ መንገዲ ክመሓላለፉ ከይርእይዋ ነጸላኣ ተጎልበበት። ጻዕዳ ኦፔል ብቕድሚኣ ክመጽእ እንተሪኣ ወይ ብድሕሪኦም መጺኡ ሓሊፍዎም እንተኸይዱ ልባ ስንብድ እንዳበለ ኣሸገራ። ብሃንደበታዊ ሕርቃን ወይ ከኣ ብናይ ስኽራን መንፈስ ረብሻ ምፍጣሮምን ንዓኣ ምውራዶምን ከም ዘይተርፍ ስለ ዝገመተት እያ። ተሸማቒቓ ዝረኣየ ገብሩ ሓዘነላ። "እንታይ ደኣ ፈሪሕኪ ኤልሳየ?" ብምባል ይሓታ። ክሳዱ ናብኣ ጠውዩን ተመሲጡ እንዳረኣያ፣ "እዚ ናይዚ ከተማ ጫፍ ጫፍ ንሱ ይፈትዎ እዩ ስለ ዝሰማዕኩ ልበይ ስንብድ ስንብድ ኢልኒ። ናይ ሰይጣን ስራሕ እንታይ ይፍለጥ ኢልካዮ? ካብ ገዛ ክትወፂ ከለኺ ፍርሒ ተሰሚዕኪ ነይሩ ድዩ? ኣብ ውሽጢ ገዛ እንተዝኸውን ነይሩ ድማ እቲ ሕስረት ዝበኣሰ ምኾነ ነይሩ። ክነግረኪ ከለኹ ንምንታይ ከም ዘይተረዳእክኒ ገሪምኒ ነይሩ። መሊስኪ ኣብ ዘየስግእ ቦታ ምስጋ፣ እዚ እንታይ ማለት ከም ዝኾነ ክትነግርኒ ትኽእሊ ዶ? ምናልባት ድሕሪ ሓዳር ምሓዝኪ ዝበጽሓኪ ሕማቕ ነገር ነይሩ ዶ ይኸውን? ትማሊ ይኹን ቅድሚ ትማሊ ሰብኣይኪ ይቕጥቅጠኪ ከም ዝነበረ ዕላል ጀሚርኪ ገዲፍክዮ። ሓደ ሓደ ካብ ዕላልኪ ንሰብኣይኪ ከም ትፈርሕዮ ኮይንኪ ትቐርቢ። ሓደ ሓደ ግዜ ድማ ሸለልትነትኪ ብዘይ ዓቐን ይበዝሕ። ንኣብነት ኣብ ገዛኹም ንምሳሕ ግብጃ ክትሓትኒ ከለኺ ወይ ኮፍ ኢልና ነዕልል ክትብልኒ ከለኺ።" ገብሩ ነዚ ዘረባ እዚ ክዛረብ ከሎ 10 ወይ ርብዒ ሰዓት ገጹ ናብኣ እንዳጠወየ ስለ ዝነበረ ኤልሳ ይጋጮ ዶ ይኸውን እንዳበለት ትሰግእ ነይራ። ዘረብኡ ኣቋሪጻ ግደፍ ክትብሎ ትሓስብ እሞ ገለ ነገር ብመልሓሳ ከም ዝሓዛ ዓይነት ምእዛዝ ይኣብያ። በንጻሩ ዓይና ትዕምቶ፣ ምስ ብቕድሚኦም ዝመጽእ መኪና ክጋጮ ከሎ ንዘይምርኣይ። ብኸምዚ ዓይነት ስግኣትን ፍርሕን ተመሊኣ ስለ ዝነበረት ዝነግራ ዝነበረ ኩሉ ጽቡቕ ገይራ ኣይሰምዓቶን። ንዝሰምዓቶም እውን ኣይተረድኣቶምን ነይራ። ሓዳር ድሕሪ ምሓዘይ ዝበጽሓኒ ሕማቕ ነገር እንተሎ ክነግረካ ሓቲትካኒ መስለኒ ኣይኮነን? እወ፣ ፍርሕኺ ካብ ባዶ ነገር ከም ዘይመጸ ኮይኑ ይስምዓኒ። ድፍረትኪ እውን ከምኡ። እንተ መጺኡ እንታይ ሽግር ኣለዎ እሞ ኢልኪ ምስ ተዛረብክኒ ትማሊ ኣዝየ እየ ሰንቢደ። ሎሚ ድማ ፍርሕኺ ካልእ መልክዕ ሒዙ። ነዚ ምኽንያት ይህልውኪ ዶ ይኸውን? ንዝኾነ ነገር ምኽንያት ንሃብ እንተተባሂሉ ንዝኾነ ምኽንያት ኣለዎ በለ ገብሩ ናብ ሓደ መንበሪ ዝመስል ብኣግራብ ዝተሸፈነ ካንሸሎ እንዳኣተወ። እንተዘይረሲዐዮ ኮፍ ምስ በልና ክነግረካ እየ። ከም ዝመስለኒ እቲ ዓንተወይ ዝነገርካኒ ሆቴል እዚ እዩ። ከመይ ደኣ ደስ ክብለካ እዩ። ኣብ ከምዚ ዓይነት ካንሸሎ እንተዝነብር ደስ ምበለኒ ነይሩ በለት ናይቲ ካንሸሎ ቀጽሪ በዒንታ እንዳዳሰሰት። ንግዜያዊ መዘናግዒ ዝመረጾ ካንሸሎ ጽቡቕ ምዃኑ ንምርዳእ ብቓላት ምግላጽ ኣየድልዮን። መኪንኡ ጠጠው ኣበለ እሞ ፊኒስትራ ዓጻጽዩ ክወርድ ከሎ ኤልሳ እውን ወረደት። ተተሓሒዞም ናብቲ ናይቲ ሆቴል ኮረድዮ ኣምርሑ። ከም ምርጭኦም ንዕኡ ጅን ንዓኣ ድማ ቢራ ኣዚዞም ምስ መጸሎም ክልተ ሰለስተ ግዜ ክሳብ ዝምዕጉ ስቕ ተባሃሂሎም ተጠማመቱ። ገብሩ ኣብ መንገዲ ብዙሕ ልፍሊፈ ኢሉ ስለ ዝሓሰበ ዝተወሰነ ስቕ ኢሉ ኮፍ ክብል ሓሰበ። ኤልሳ ድማ ተራእየ ዶ ይኸውን ጉደይ ክወጽእ እየ ብምባል ፍርሓ ክሳብ ዝገድፋን ቀልባ ክሳብ ዝምለስን ስቕ ንምባል ደለየት። ግን ዋላ እንተዘይተዘራረቡ ተረዳድኡ። ኤልሳ ግን ከም ዝሓሰበቶ ስቕ ኢላ ንምጽናሕ ኣይከኣለትን። ኣብ ውሽጢ ዝሓለፉ መዓልታት ዝሓለፈ ጉዕዞ ህይወተይ በርቢረ ዘርኣኹኻ መሲልኒ ነይሩ። ንዘይፈለጥካዮ ዝፈለጥካዮ ኮይኑ እንዳተሰማዓኒ፣ ዝነገርኩኻ እንዳተሰማዓኒ ከዕልለካ ከለኹ ብዙሕ ነገራት ዘሊለዮም ይሓልፍ። ሕጂ እሞ ብዙሕ ዘመናት ብሓንሳብ ኮይና ዝነበርና ክመስለኒ ጀሚሩ። እንታይ ደኣ እሞ ድምጽኺ ተቐይርኒ? ገለ ሕማቕ ትዝታ መጺኡ ኣብ ገጽኪ ተሳኢልኪ ድዩ? ክብል ሓተታ። ቅድም ጀሚረ እየ ዝነበርኩ ክነግረካ ኢለ። ኩሉ ግዜ በይነይ ክኸውን ከለኹ ክሓዝንን ዘብክየኒ ሕማቕ ትዝታ ኣለኒ። ብዛዕባ ናይ ሓማተይ ነጊረካ ነይረ ድየ? ኣይ ኣይነገርክንን። ሰብኣየይ ሕማቕ ኣደ እያ ደላቶ። ከይፈለጠትንን ከይፈለጥክዋን እያ ንዓይ ክትጸልኣኒ ጀሚራ። ንኸይንምርዓው ጽዒራ ነይራ እያ። ምስ ተመርዓወኒ እውን ንኽፈትሓኒ ትመኽሮ ነይራ ኢሎም። ኣነ ግን ወረ ሰብ መሲልኒ። ክትቅጽል ኣይከኣለትን። ገጻ ብሃንደበት እስርስር ኣበለቶ። ናይ ትማሊ ንብዓታ ካብ ባዶ ከም ዘይመጸ ገብሩ ናይ ባዕሉ ግምት ኣቐሚጡ እዩ። ንስምዒታ ዝርብሹ ነገራት እንተዘይወጺኦምላ ሎሚ እውን እፎይ ከም ዘይትብል ተረድኦ። ከቢብ ገጻ መስትያት መሲሉ ናይ ልባ ሕማም ብንጹር ኣርኣዮ። ዝተጨበጠ ስምዒታ ገንፊሉ ንብዓታ ቅድሚ ምፍሳሱ ገና ተቋጺሩ ከሎ ረኣዮ። ስኽራን ከም ዘይኮነ ተረድአ። ገና ሓደ ቢራ ሰትያ ከይወደአት ስኽራን ካበይ ክመጽእ? ኩሉ ነገር ተሪፉ ጽቡቕ ዕላል ጥራሕ የዒሎም ተሰሓሒቖም እንተዝፈላለዩ ደስ ምበሎ ነይሩ። ስቓይ ናይ ሓደ ንኻልእ ምክፋል፣ ናይ ባዕሉ ሽግር ንኻልእ ከስምዕ ፍጹም ደስ ኣይብሎን። ግን እንታይ ይግበር? ሎሚ ኣይሰምዕን እንተ ኢልዋ ጽባሕ ሰላም ኣይትህቦን። ሎሚ እንተዘይተዘራሪቦምን መፍትሒ እንተዘይረኺቦምን ፍቕሮም ሕርቃንን ምጭቕጫቕን ዝተመልኦ ከም ዝኸውን ዘይተርፍ እዩ። ንምንታይ ከም ትበኺ ትማሊ ጫፍ ጫፍ ነጊርክኒ ነይርኪ። በሊ ሎሚ ንገርኒ እስከ ክሰምዖ። ናይ ሓደ ሰብ ነቲ ካልእ ናይ ልቢ ስቓዩ። ኣነ ንዓኺ እንተዝምርዖ ካብ ሓዘነይን ብሕታውነተይን ትገላግልኒ፣ መወዳእታ ዘይብሉ ደስታ ተጎናጽፍኒ ይመስልኒ ነይሩ። ግን ኣይኮነን። ብዙሕ ናይ ደስታ መዓልታት ቅድሚ ምሕላፍና ክንቋሰል ጀሚርና። ናተይ ብሕታውነት ተዘይነግረኪ ነይረ ብዛዕባ ናይ ሓዳርኪ ዛሕሊ ኣይምነገርክንን ነይርኪ ኢለ ይሓስብ። ወይ ንስኺ ትኾኒ ኣቐዲምኪ ብዛዕባ ነብስኺ ክትነግርኒ ዝጀመርኪ። በቲ ኮይኑ በቲ ንብዓት ብንብዓት ምቅይያር ዝሓዝና ይመስለኒ። ውሽጠይ ከፊተ ልበይ ስለ ዘርኣኹ ልብኺ ከፊትኪ ክተርእይኒ ተደፋፊእኺ። ኣቐዲምኪ ንወላ ሓደ ክትነግርዮ ዘይሓሰብኪ፣ ሎሚ ግን ንምውጽኡ ተገዲድኪ ምሽ ሓቀይ? በላ። ምንጋርን ዘይምንጋርን ዘድልዮ ኣይመስለንን። ዝነግረካ ምስጢር ኣይኮነን። ንዓኻ ዝነገርኩኻ ንኻልእ ነገርክዎ ዘምጽኦ ፍልልይ የለን። ቀረባ ንቐረብና ስለ ዝኾንና እየ ክነግረካ ዝደለኹ። ከም ሓቂ ምሳኻ ክሳብ ዝራኸብ ሕማቕ ነገር ከም ዝበጽሓንን ከም ዘይበጽሓንን ኣይተረዳእኹን ነይረ። ስቕ ኢለ እየ ዝነብር ነይረ። በለት ኤልሳ ምረታ ብዘይ ዓቐን ዘተዓባብየላ ስለ ዝመሰላን ነብሳ ክትከላኸል ከም ዘይትኽእል ገይሩ ስለ ዝቐረባን። ኣነስ ካልእ እንታይ ዶ ኢለኪ? ሰባት ክበሃሉ ከለዉ ኩሉ ግዜ ከምኡ እዮም። ፈኸራ ንዘርእዮም ዝበኣሱ ፈከርቲ ኮይኖም ይቐርቡ። ልቡ ንዝኸፈተሎም ብዝበለጸ ቅኑዓት ይኾኑ። ናይ ልብና ዕላል ምዕላል ጀሚርና ኣለና ማለተይ እምበር ካባይ ወጻኢ ዝሰምዓኪ ሰብ የለን ኢለ ኣይተዛረብኩን። ሕራይ በሊ፣ ዝጀመርናዮ ወድእለይ። ንዕልትኺ ወይ ሓማትኪ እንታይ እየን ገይረናኺ? ኣቐጥቂጣትኒ። ምስ ወዲ ርእየ ኣለኹ ኢላ ሓስያ ኣህሪማትኒ። ሓስያ እኮ ፈጺማ ምስ ወዲ ዝበሃል ኣይረኣየትንን። ንሱ ግን ዝነገረቶ ኣሚኑ ተቐበለ። ምሸት ማዕጾ ተዓጽዩ፣ ፊንስትራ ተዓጽዩ፣ ድራር በሊዕና። ኣብቲ ግዜ እቲ ናብ ገዝኡ ቀልጢፉ ስለ ዝመጽእ ብሓንሳብ ድራር ንበልዕ ኔርና። ክንድቅስ ክንብል፣ በሊ ጽብቕተይ ክዳንኪ ኣውጽእዮ ኢልኒ። እንታይ እዩ ሃዊኹካ ኢለዮ። ኣውጽእዮ እየ ዝብለኪ ዘለኹ ብምባል ዝሓብኦ መህረሚ ኣየውጽኦን። ኣነ ድማ ዝጻወት ዘሎ መሲልኒ። ጨኪኑ ክሃርመኒ ኢለ ፈጺመ ኣይሓሰብኩን። ብቕድሚኡ ኣፍ ልበይ ወይ ደረተይ ክግለጽ ብዙሕ ይሓልየለይ ነይሩ፣ ወይ ዝሓልየለይ መሲሉ ይረአ ነይሩ። ኣብታ ምሸት እቲኣ ግን ክዳነይ ክሳብ ዘውጽእ ዓቕሊ ስኢኑ ክዳነይ ብላዕሊ ቀዲዱ ብሓለንጊ ተተሓሓዘኒ። ኣነ ድማ ክመጸኒ ከሎ ህልኸኛ እንድየ ስነይ ነኺሰ ከኣልክዎ። ክትበክያ ወይ ከተእውያ ኢሉ ሓሲቡ ነይሩ። ዘይምእዋየይ ምስ ረኣየ ብዝበለጸ ሓረቐ። ገብሩ ኣቋረጻ እሞ ነቲ ኣሳሳይ ጸዊዑ መስተ ከምጽኣሎም ኣዘዞ። እቲ ኣሳሳይ ኣዳልዩ ከም ዝጽበዮም ዝነበረ ቀልጢፉ ሒዙሎም መጸ። ገብሩ ኣቋረጻ እሞ ነቲ ኣሳሳይ ጸዊዑ መስተ ከምጽኣሎም ኣዘዞ። እቲ ኣሳሳይ ኣዳልዩ ከም ዝጽበዮም ዝነበረ ቀልጢፉ ሒዙሎም መጸ። ሕራይ በሊ፣ ቀጽሊ፣ በለ ገብሩ ካብ ዝቐረበሉ ቢኬሪ ጅን ሓንቲ ማዕጓ ምስ መዓጐ። ብድሕሪኡ ከም ዘይተርፍ ገይሩ ሃሪምኒ። ንባዕሉ ኸማን መሊሱ ከይገረሞ ዝተረፈ ኣይመስለንን። ብዝኾነ ረሃጽ ክሳብ ብግንባሩ ዝወርድ ሃሪምኒ። ምስ ደኸመ ገዲፍኒ ኣብ ጫፍ ዓራት ኮፍ ኢሉ ክጸርፈኒ ጀሚሩ። ኣብ ኣፉ ዝጸንሖ ብዕሉግ ጸርፊ ከይተረፈ ኣውሪድለይ፣ ካብ ምህራመይ ንላዕሊ ምጽራፈይ የሕሪቕኒ በኸኹ። ካብ ምጽራፈይ ንላዕሊ ድማ በደል ዘይምንባረይ የሕሪርኒ። በዚ ድማ ኣብታ ግዜ እቲኣ ዝሃረመኒ ስለ ዘፍቅረኒ ኢለ ይሓስብ ነይረ። ኤልሳ ነዊሓ ተንፈሰት እሞ ስቕ በለት። ገብሩ ዝደኸማ መሰሎ። ገጻ ጸምልዩ ምስ ረኣያ ውሽጡ ተረበሸ። ኤልሳ ትጽብቕ ምስ ሰሓቓ እዩ፣ ምስቲ ነዊሕ ብጫ ክዳና እዩ ኢሉ ሓሰበ። ድሕሪኡ ዝኣሰረቶ ገጻ ሃንደበት እንተፈትሓቶ ኢሉ፣ ሕጂ እዚ ነብሲ እዚ ክህረም ይግብኦ፣ ንዕኡ ተመሊስካ ምቕጥቃጥ እምበር ነይሩ። ንስኺኸ ወላ እንተኾንኪ፣ ከምኡ ገይሩ ድሕሪ ምህራሙ መሊስኪ ምስኡ ምንባርኪ እንታይ ይበሃል? እንታይ ደኣ እሞ ክገብር ይኽእል? ይቕሬታ ከም ዝሓተኪ ክትገብሪ ነይርኪ። እንተ ነኣሰ ጠቕሊሉ ኸማን ገዲፍኒ። ክሳብ ፍርቂ ለይቲ እንዳምሰየ ምምጻእ ጀመሮ። ብድሕሪኡ እዩ። ክውድኣልካ ጥራሕ ስምዓኒ። ምስ ሃረመኒ ኣይድቅስን ኢለ ኮፍ በልኩ። ንሱ ግን ደቂሱ። ጠፊኣ ክትከይድ እያ ወይ ብሕርቃን ነብሳ ክተጥፍእ ኢሉ ኸማን ከይሓሰበ ለጥ ኢሉ ደቂሱ። ድቃስ ምስ ወሰደ እሞ ኣካላተይ ብሕርቃን ተቓጺሉ። ኣረሜን እዩ። ከምኡ ገይሩ ሃሪምክስ ከመይ ገይሩ ድቃስ ክመጹ ክኢሉ? ነዝስ ምቕታል እዩ ነይሩ በለ ገብሩ ከንፈሩ ብጣዕሳ እንዳነኸሰ። ኣረሜን ምዃኑ ዝተገንዘበላን ኣብ ጎና ጠጠው ዝበለን ገብሩ ጥራሕ እዩ። ኩሎም ቤተሰቡ ጽቡቕ ገይርዋ። ንስኺ ኺ ጌገኛ፣ ብቐደሙስ ዝተመርዓወኪ ከይቀጥቀጠክ ዶ ክተርፍ ኮይኑ ብምባል እዮም ፈሪዶማ። ንዕኡስ ምቕታል እዩ ነይሩ በለ ገብሩ ዳግማይ። ምቕታል ጠፊእኒ ዶ መስለካ? እንተቐቲለዮ ደቀይ ብዘይ ኣቦ ምትራፍ እዩ ዝኸውን። ንዓይ ድማ እሱር ቤት ወይ ናይ ሞት ፍርዲ ክብየነለይ እዩ። ንኽልቴና ስኢኖሙና ማለት እዮም። ልክዕ ኣይነበርክን ኤልሳ። ነዚ ኣረሜን ሰብኣይኪ ትዕግስቲ ክትገብርሉ ኣይግባእን ነይሩ። በቲ ሰዓት ንስኺ ክትገብርዮ ዝግብኣኪ ክትሓርቂ ጥራሕ እዩ። ዝሓረቐ ሰብ ድማ ስነ ስርዓት ወይ ስለ ፍርዲ ክሓስብ የብሉን። ሕቶታት ሞራል እውን ከልዕል የብሉን። ብዘይ ወዓልኪ ተሃሪምክስ ስቕ ኢልኪ ክትተርፊ ነበረክን። ሰብ ብዘይ ሓጢኣቱ፣ ሰብ ብዘይ ሓጢኣቱ። ኣነ ዝተሰማዓኒ ገይረ በለት ኤልሳ ከቢብ ገጻ እንዳፈትሐትን እንዳኣሰረትን። ድቃስ ከም ዝወሰዶ ምስ ፈለጥኩ ነብሰይ ከጥፍእ ፈቲነ። ዝኣሰርክዎ ገመድ ምስ ተበጠሰ ወዲቐ ኣብ መተሓጻጸቢ ክፍሊ ዝነበረ ኣቑሑ በተንኩ። ኣብቲ ግዜ እቲ ካብ ድቃሱ ተበራቢሩ ደጊፉ ናብ መደቀሲ ክፍሊ ክወስደኒ ከሎ ዝተወሰነ ትዝ ይብለኒ። ክወድቕ ከለኹ መሬት ርእሰይ ስለ ዝሃረመኒ ሃለዋተይ ኣጥፊኤ ነይረ። ገብሩ ሓንሳብ ከንፈሩ ይነክስ፣ ሓንሳብ ነቲ ጣውላ ይሃርሞ። ወርቂ ዝመስሉ ኣፍ ልባ ተገሊጹ ምስ ረኣየ ብዝበለጸ ፈተዋ፣ እንዳፈተዋ እውን ሓዘነላ። ውሽጡ ቅንኣት ስለ ዝሓዞ ዝቐረበሉ ጅን ኣልዒሉ ግስም ኣበሎ። ድሕሪኡ ቀስ ኢሉ ንምስታይ ኣይከኣለን። ንኤልሳ እውን ካብ ዓቕማ ንላዕሊ ንኽትሰቲ ክደፋፍኣ ጀመረ። ካልኣይ ቢራኣ ፍርቂ ምስ ኣብጽሓቶ እያ ቢራ ገዲፋ ኣረቂ ንኽትሰቲ ገይርዋ። ብድሕሪ እዚ ሕርቃኖም ወይ ሕሉፎም ንምርሳዕ ዝደለዩ ክመስሉ ምውዛይን ምስሓቕን ጀመሩ። ግን ሰሓቖም ናይ ሓሶት ወይ ካብ ክሳድ ንላዕሊ ምዃኑ ክልቲኦም ስለ ዝተገንዘቡ ብቕጽበት ገደፍዎ እሞ መስተ ክደጋግሙ ጀመሩ። ገብሩ ስሕብ ጭልጥ ከብል ድሕሪ ምጽናሕ ሓድሽ ሓሳብ ካብ ሰማይ ከም ዝነጠቦ ኣሳጊሩ ማዕዶ ካብ ዝሪኦ ዝነበረ ሰማይ ኣዒንቱ ናብ ኤልሳ መሊሱ ከምዚ በለ፣ "ካብ ሎሚ ጀሚርኪ ምሳይ ብሓደ ክትነብሪ ኢኺ። ክሳብ ክንዱስ ዘሕርቐኪ ይመስለንን። ንዝውለዱ ቆልዑን ነታ ጓልን ወይ ንሰበይተይ ንዘይምጉዳእ ክብል እየ ሓዳር ኣይገብርን ዝብል። ኣብ ውሽጢ ገሃነም እንተኾይንኪ ናተይ ዘይሕሸሉ ምኽንያት የለን" በላ ገብሩ ብዝተረረ ልቢ። መስተን ፍቕርን ሰላሙ ከም ዝበረዝዎ ተረድአት። ሎሚ መዓልቲ እንታይ ደኣ ክትጽበዪ? ኣይትፈትውዮን ኢኺ ምሽ ዶ? ምፍታውስ ኣይፈትዎን እየ፣ ግን ደቀይ ከ? ከነዕብዮም ኢና። ዋ፣ እንታይ ክኾኑ ይኽእል ኢልኪዩ? ብጣዕሚ ኢኺ የሕዚንክኒ። ብጣዕሚ እየ ዝፈትወኪ። ንሰብኣይኪ ድማ ኣዝየ እየ ዝጸልእዮ። ክልተ ቆልዑ ንምዕባይ ዝኣብዩኒ ዶ ይመስለኪ? እሞ ግድን ክኸውን ኣለዎ ድዩ? ንእሽተይ ዝተሃወኽና ኣይመስለካን? ናይ ስኽራን ወይ ናይ ታህዋኽ ከይመስል ክንጥንቀቕ ኣለና። ንስኻ እውን ሕሰበሉ፣ ንዓይ እውን ዝሓስበሉ መዓልቲ ሃበኒ በለት ኤልሳ ናይ ገብሩ ክልተ ኣእዳው ኣጥቢቓ ሒዛ። ምናልባት መስተ ደፊእኒ ይኸውን ወይ ስለ ዝፈተኹኺ እውን ይኸውን ወይ ከኣ ኣደንጊጽክኒ ትኾኒ ወይ ከዋኽብትና ተጋጭዩ ንሓድሽ ናብራ ሓጽዮሙና ይኸውን። በቲ ኮይኑ በቲ ብሓደ ነገር ርግጸኛ እየ። ንስኺ እውን ከማይ ጸሊእክዮ እንተኾንኪ ካብ ዘለኽዮ ከውጻኪ ድልው እየ። እንተ ኣሚንኪ እመኒ፣ ካብኡ ትደልዮ ነገር እንታይ ኣሎ? ንብረት ገዝኡ ከም ዘለዎ ግደፍሉ። እቲ ናተይ ዘሎ ንኽልቴና እኹል እዩ። ንዘውረደልኪ መዓት ሕነ ፍደይ። ንሱ ብሓለንጊ ከም ዝቐጥቀጠኪ ንስኺ እውን ብጣዕሳ ሕልንኡ ግረፊ። ምስክር ወረቐት ናይ መርዓና ከይቀደድና ክንፋታሕ ኣይንኽእልን ኢና። ናተይን ናትካን ሓድሽ ሓዳር ድማ ፈጺሙ ዝሕሰብ ኣይኮነን። ኣብ ልዕሊ መርዓ መርዓ ገይሮም ብምባል ክንክሰስ ኢና። እዚ እንታይ ከሸግረና እዩ ኢልካ ኢኻ? እቲ ቀንዲ ነገር ምፍቓር እዩ፣ ምትሕስሳብ፣ ርግእ ምባል፣ ምሕሳብ። ኣነ እውን ዝተጋገኽዎ ብታህዋኸ እዩ። ብዕድመ ዓቢ ስለ ዝኾነን ብዙሕ ነገር ዝረኣየን ስለ ዝኾነ ርጉእ ህይወት ከንብረኒ ኢለ ሓሲበ ነይረ። ካብ ዕድለይ እንተኾይኑ እውን እንድዒ ኣይፈለጥኩን። ገብሩ ኣቋረጻ እሞ፣ ዝሰኸርኩ ከይመስለኪ ኤልሳ፣ ዝተሃወኽኩ እውን ኣይምሰልኪ። ስለ ዘፍቀርኩኺ እዩ፣ ስለ ዝደለኹኺ። ንስኺ እውን ከም ትደልይኒ ይፈልጥ እየ። ዋላ እንተዘይፈተኽኒ ግን የድልየኪ እየ። ፍቓድ ሃብኒ እምበር ኣፍቅርኒ ኣይብለክን። ንዝተሓዛዘኑ ሰባት ምፍቃር እንታይ ክገብረሎም? እንተነኣሰ ከም ትሓዝነለይ ይፈልጥ እየ። ብዓቢኡ እንተፈቲኻኒ ካብ ዘለኽዮ ከውጸኪ ትብል እንተኾይንካስ ጽባሕ ድሕሪ ጽባሕ ብጽምዋ ንዘራረብ። ሕጂ ግን ኣይኣመንኩኻን። መስተ ዝፈጠረልካ ሓሳብ ገይረ እየ ዝወስዶ። ሓዳር ክገብር ኣይደልን ኢልካኒ ኔርካ። ዓይነይ ዘዋር እዩ ኢልካኒ ኔርካ ክተብቅዕ፣ ሕጂ ክምርዓወኪ ስለ ዝበልካኒ ክርድአኒ ኣይክእልን እዩ። ብዝኾነ ጽባሕ በል ስተይ ኣበይ ኣሎ ብምባል ኣጣቕዐ። ኣሳሳዪ ቅልጡፍ እዩ። ኣሽንኳንዶ ጸዊዖሞ ዋላ ከይጸውዕዎ እውን ከተፍ ይብል። ገና ከይወድእዎ ቢኬር መሊኡ ብምምጻእ ኣብ ልዕሊ ልዕሊ ይገብረሎም። ክነግረካ እየ ኢለ ረሲዐዮ በለት ኤልሳ ዝሃደማ ትመስል ኢድ ገብሩ እንዳሰሓበት። መጀመርያ ምስ ተራኸብና እየ ክነግረካ ኢለ ዝሓሰብኩ። በል ስምዓኒ ከይረሳዕክዎ ክነግረካ። ሕልመይ ድሕሪ ምስማዕካ ዝደለኻዮ ሽም ክትቦ ትኽእል ኢኻ። ንገርኒ ክሰምዓኪ። ምሕላሙ ወይ ሃተፍተፍ ምባሉ እዩ ዘሰንብድ እምበር ሽም ምጥማቕ ኣይኮነን። ከምዚ ናይ ሎማዓንቲ ብሓደ ዝመጸናሉ ይመስለኒ። እቲ ሆቴል ድማ እዚ ዘለናዮ ይመስለኒ። ገረብ ዘለዎ ካንሸሎ ስለ ዝፈቱ ሕልሚ ኣብ ዝሓለምኩሉ ግዜ ገረብ ይርኢ እየ። እቲ ዝነበርካዮ ካንሸሎ ኣመና ገፊሕን ጫካ ዝበዝሖን እዩ ነይሩ። ደስ ዝብል ሜዳ እውን ኣለዎ። ነቲ ሜዳ ሰንጢቑ ዝኸይድ ሩባ እውን ኣለዎ። ኣብቲ ሜዳ ብዙሓት ናይ መሰናኽል ዕንጨይትታት ተተኺሎምሉ። ካብቲ ሆቴል ወጺና ክንከይድ ኣብ ማዕጾ ምስ በጻሕና ሓያል ማይ ክሃርም ጀሚሩ። ታክሲ ደሊና ደሊና ኣይረኸብናን። ናብቲ ናይቲ ዋርድያ ገዛ ኣቲና ነጽልል። ምጽናሕና ካብ ዘይተረፈ ደኣ መስተ ኣዚዘ ክመጽእ ቅድሚ ምባልካ ካብቲ ድሕሪ ዋርድያ ክልተ ኣፍራስ ዝሓዙ ሰባት እንዳጋለቡ ይሓልፉ። ንእሽተይ ምስ ሓለፉ እቲ ቀዳማይ ዝነበረ ተዓንቂፉ ምስ ፈረሱ ይወድቕ። ምስ ወደቐ ከይተስአ ይተርፍ። እቲ ፈረስ ግን እንዳጋለበ ናባና ይመጽእ። ክልተ ኣእዳወይ ዘርጊሐ እንዳደረስኩ የጸግዖ እሞ ልጓሙ ሒዘ እንዳሰሓብኩ ኣምጺኤ ይህበካ። ነቲ ኣሳሳይ ክጽውዖ ክሳብ ማይ ዝገድፎ ክንሰቲ ኢና ትብል እሞ ናብቲ ሆቴል ትኣቱ። ነቲ ሩባ ተሳጊርካ ነቲ ሜዳ ኣቋሪጽካ እንዳሓንበስካ ኬድካ ካብ ዓይነይ ክሳብ ትስወር ጠጠው ኢለ ይርእየካ እሞ ከመይ ዝበለ ዝመርር ጸሓይ እዩ ኢለ ሻርባይ ይጉልበብ። ብቕጽበት እቲ ኣሳሳይን ንስኻን ብሓንሳብ ትመጹ። እቲ ኣሳሳይ ኣብ ሸሓነ ክልተ ቢኬርን ሓንቲ ጥርሙስ ዊስክን ሒዙ ነይሩ። ምስ ረኣኹኹም ካብ ኮፍ ዝበልኩሉ ዘሊለ ይትስእ እሞ እቲ ዊስኪ ከመይ ገይሩ ከይፈሰሰ ተሪፉ ኢለ ክጥንቀቕ ኣብ ዝተዘርግሐ ሸሓነ ስለ ዘቐመጦ እዩ ኢልካ ትምልሰለይ። እቲ ኣሳሳዪ ምስ ፈረሱ ናብቲ ናይ ዋርድያ ገዛ ኣትዩ ካብ ላዕሊ ንታሕቲ ካብ ታሕቲ ንላዕሊ መላሊሱ እንዳጋለበ ንዓይ ክትጽውዑ ትደልዩሉ ኣብቲ ትሕቲ ፊንስትራ ዘሎ ካምባኔላ ጠውቕዎ እንዳጋለብኩ ደበኽ ክብል እየ በለ እሞ ምስ ፈረሱ በቲ ፊንስትራ ዘሊሉ እንዳጋለበ ተመሊሱ ኸደ። ገብሩ ኣእጋሩ ኣመሳቒሉ ኩርናዕ ጸጋማይ ኢዱ ኣብ ጫፍ እቲ ጣውላ ኣቐሚጡን መንከሱ ብኸብዲ ኢዱ ደጊፉ ዝሓለመቶ ክትነግሮ እንዳተገረመ ይሰምዓ። ብድሕሪኡ እቲ ዝናብ እንዳበርትዐ ይኸይድ። ንፋስ ዝዓብለሎ ማይ ክሃርም ምስ ጀመረ ከባቢ ብግመ ይመልእ። ካብ ገዛ ወጺኻ ካብ ሓንቲ ስጉሚ ንላዕሊ ምርኣይ ኣይከኣልን እዩ ነይሩ። ሃንደበት እቲ ኣሳሳዪ ክመጽእ ከሎ ይሪኦ እንዳጋለበ። ካልእ ዝኾነ ነገር ክረአ ኣይከኣልን። ንዕኡ ግን ካብ ርሑቕ ረኣኽዎ። "እንታይ ደኣ ኾንካ ተመሊስካ መጺኻ?" ኢለ ይሓቶ። ገና ካብ ርሑቕ ክሪኦ ከለኹ ንጽቡቕ ከም ዘይኮነ ፈሊጠ ኣለኹ። ደቅኽን ኣዴኽን ኣበይ ጠፊኣ እንዳበሉ ነቦኦም ብብኽያት ርብሽ ድሕሪ ምባሎም ካብቲ ፖላሶ እንዳተወርወሩ ወዲቖም። ሞይቶም ኢልኪ ከም ዘይትሓትኒ ርግጸኛ እየ። ናይቲ ፖላሶ ንውሓት ባዕልኺ ትፈልጥዮ ኢኺ። ሰብኣይኪ እውን ብስንባደ ኣፉ ምስ ሓዘ ደሪቑ ተሪፉ ይብለኒ እሞ ተመሊሱ ይኸይድ። ንኽሓቶ ኸማን ዕድል ኣይሃበንን ነይሩ። እንዳወደቕኩን እንዳተሳእኹን በቲ ቁሪ ናብ ገዛ ክኸይድ ካብ ድቃሰይ ተበራቢረ። "በል እስከ ፍትሓለይ።" እንታይ ምፍታሕ የድልዮ? ናይ ቀትሪ ትምኒትክን ስግኣትክን ብለይቲ እንዳተራእየኪ ሓዲሩ። ናይ ሕልና ወቐሳ እዩ። ንሰብኣይኪ ተኣማኒት ክትኮኒ ትደልዪ ኢኺ። ዘይእምንቲ እውን ክትኮኒ ትፍትኒ ኢኺ። ከምዚ እንተገይረ ከምዚ ክኸውን እዩ ዝብል ሓሳብ ናብ ሕልሚ ተተርጒሙ ቀሪብልኪ። በቃ እዚ እዩ። ክትጭነቕሉ ዝግብአኪ ዓይነት ሕልሚ ኣይኮነን። መልሲ ናይ ገብሩ ንኤልሳ ኣየሐጎሳን። ናይ ደቃ ካብ ፖላሶ እንዳተወርወሩ ምሟት፣ ናይ ሰብኣያ ኣፉ ሒዙ ምትራፍ፣ ናታ ናብ ገዝኣ ዘይምብጻሕ ሓደ መዘዝ ከም ዘለዎ ተረድአት። ብሕልሚ ስለ እትኣምንን ሕልሚ ስለ እትፈርሕን ትርጉሙ ክሳብ ዝንገራ ትጭነቕ እያ። "እንታይ ደኣ ፈዚዝኪ? ስተዪ፣ ሕልምኺ ረስዕዮ። ንሕሰብ እንተኢልካ እንታይ ዘየሕዝን ኣሎ? ምርሳዕ እዩ እቲ ዝሓሸ። ንምዃኑ ሰብኣይኪ ሰንበት ሰንበት ከማን ምስሑ ኣብ ገዛ ይበልዕን ድዩ? ኣብቲ እንዳ ካልኣይቲ ሰበይቱ ገዛ ይበልዕ ይኸውን?" በለት። ታሕተዋይ ከንፈራ ብሕርቃንን ብብስጭትን እንዳጠወየት። "ካልእ ሰበይቲ ኣላቶ ድያ? ከማን ናይ 25 ዓመት ሰበይቱ እያ። ግን መኻን እያ። ዝተፋትሑ እውን ቆልዓ ስለ ዘይወለደትሉ እዩ። ቆልዑ ክሳብ ትወልደሉ ንፉዕ ሰብኣይ መሲሉ ምርኣይን ድሕሪ ግዜ ግን እቲ ናይ ብሓቂ ባህሪኡ ምንጽብራቑን ነዚ እዩ ዘርኢ ከይተክአ ከይመውት ኢሉ እዩ ንዓይ ኣብ ኣጋ እርጋኑ ዘእተወኒ። ኩሉ ነገር ዝተገለጸለይ ኣብ ቀረባ ግዜ እዩ። ብዝኾነ ኣይ ይኣኽለኪ" በለ ገብሩ ከም ምቁያቕ ዓይነት ትፈርሖ ሕልሚ ከም ትርስዖ ንምግባር ክደሊ መሊሳ ናብ ካልእ ትዝታ ምእታዋ እዩ የሕሪቕዎ። ገብሩ ልክዕ ከም ካልእ ሰብ ስሒቖም ተጻዊቶምን ክፈላለዩ ክደሊ፣ ኤልሳ ግን ተመሊሳ ናብኡ እያ። ሓደ ነገር ከዘክራ ንሓደ እንዳልዓለት ከም ቀላል ጓል እንዳተጨቃጨቐት ኣሸገረቶ። ንግዚኡ ኸማን ፍጹም ሕጉስቲ መሲላ ንኽትረአ መፍትሒ መሲሉ ዝተረኣዮ መስተ እዩ። ደጋጊሙ ክትሰትን ክትሰክርን ደጋጊሙ ክደፋፍኣ ጀመረ። "ስተዪ ኤልሳይ፣ ማይ ቅድሚ ምህራሙ ናብ ገዛ የብጽሓኒ፣ ሰማይ ጽልምትምት ይብል ኣሎ" በለት ዝመሓላለፍ ደበና ብፍንስትራ እንዳረኣየት። "እንታይ ደኣ ይህዊኽኪ? ደስ ኣይበለንን። ደበና፣ ማይ፣ ደቀይ፣ እዚ መስተ ዘመላልሰልና ተኣዛዚ እውን መንፈሰይ ረቢሾሞ። ትማሊ ዝረኣኽዎ ሕልሚ ሎሚ ዝኸውን ዘሎ ኮይኑ ተሰሚዕኒ። ብፍላይ እቲ ኣሳሳዪ መስተ ሒዙ ናባና ኣብ ዝመጸሉ ቁጽሪ ደቅኺ ወዲቖም ክብለኒ ኢለ ስንብድ ይብል ኣለኹ። በጃኻ ቀልጢፍካ ኣብጽሓኒ" ብምባል ምሕጽንታኣ ነገረቶ። "ኖ፣ ክሳብ ክንድዚ ምልማን ኣየድልየክን እዩ። ዘዘናጋዕኩኪ መሲሉኒ እምበር ክሳብ ክንድዚ ጽኒሐኪ? ንስኺ ደስ እንተዘይልኪ እሞ ከብጽሓኪ" በለ ገብሩ ጅቡኡ ሃሰው እንዳበለ። ሕሳብ ክሳብ ዝኸፍል ኣይተጸበየትን። ኤልሳ ቦርሳ ኣልዒላ ናብ ማኪንኡ ኸደት። ሰንከልከል እንዳበለት ክትከይድ እንተዘይሪኣ ነይሩ ብዘረባኣ ጥራሕ ከም ዝሰኸረት ክፈልጣ ኣይምኸኣለን። ንዕኡ እውን ዝተወሰነ ሰሪሕሉ እዩ። ክልቲኦም ኮፍ ኢሎም ከለዉ ክልቲኦም ደሓን ዝነበሩ መሲልዎም ነይሩ። እቲ ስኽራን መልሓሶም ዘይኮነ ኣእጋሮም ሒዝዎም ኣሎ። ብኸይ ብኸይ ሰሓቕ ሰሓቕ ዘምጽእ ስኽራን፣ ስምዒት ዝቐያይር ስኽራን። ገብሩ መኪንኡ ኣልዒሉ ክኸዱ ኤልሳ ነቲ ደበና እያ ትርኢ ዘላ። ደበና ከቢዱን ጸለሎ መሲሉን ምስ ረኣየት ሓያል ዝናብ ኣብ መንገዲ ዘርክቦም መሲልዋ ፈርሐት። ክሳብ ገዛ ትበጽሕ ማይ ከይሃርም ብውሽጣ ክትጽሊ ጀመረት። ኣብ ውሽጢ መኪና ኮፍ ምባላ እውን ረሲዓቶ። ንዓኣ ዝረኣያ ዘሎ ኣብ ሕልሚ ከም ዝረኣየቶ ነገር ማይ እንዳሃረመ ብእግራ ናብ ገዛ ክትከይድ ከላ እዩ። ገብሩ ላዕልን ታሕትን እንዳበለ ይጥምታ። ናብቲ ፊንስትራ ተለጢፋ ንደገ ዋላ ትጥምት እንተነበረት ናይ ገጻ ረብሻን ናይ ውሽጣ ፍርሓትን ክፋል ገጻ ጥራሕ ነኪርዎ ኣሎ። ከዕልላ ይኹን ከጸናንዓ ኣይፈተነን። ስቕ በለ። ክምኽራን ከጸናንዓን ከሎ ዝስሕባ መሰሎ። እስጢፋኖስ ሓሊፎም ናብ ፖሊስ ዝወስድ መንገዲ ምስ ሓዙ ሓደ ኦፔል መኪና ክከታተሎም ከሎ ረኣየ። ክቕድሞ ይብል እሞ መኪና ምስ መጸት ጠጠው ኢሉ ደድሕሪኡ ይስዕብ። ባርኔጣ ገጹ ሸፊንዎ ኣሎ። "እዚ በዓል ኦፔል ከጋጭወና ድዩ ደልዩ?" ኤልሳ ጥውይ ኢላ ጠመተቶ እሞ "ንሱ እዩ" ኢላ ኣእወየት። "ንሱ መን እዩ? ንምንታይ ተእዊ ቀስ ኢልኪ ዘይትነግርኒ?" "ከመይ ዘይርድአካ? ንሱ በዓል ቤተይ።" "ዋ፣ እንታይ ዓይነት ሕማቕ ኣጋጣሚ በጃኹም። እውይ፣ ሎሚ ጉደይ ወፂ። እውይ እቲ ጉደይ።" "እንታይ ይሓይሽ? ናብ ገዛ ከብጽሓክ ዋላስ ኣዚረ ናብ ዝነበርክዎ ክምለስ?" ኢሉ ሓተታ። ዝበጽሓ ነገር ስለ ዝፈለጠን ምፍርሓ ስለ ዝተረድአን እምበር ንባዕሉ ፈሪሑ ኣይኮነን። ናታ ጭንቀት እዩ ክርኢ ዘይደለየ። ናታ ጭንቀት ምውጋድ እዩ ተራእይዎ። ኤልሳ ጭንቀታ ብቕጽበት ተቋጻጸረቶ። ንእሽተይ ሓሰበት እሞ ትንፋሳ ውሕጥ ኣቢላ "ዝመጸ ይምጻእ እምበር ንድሕሪት ኣይምለስኒ። ተሓቢኤ ኣብ ዝበጽሖ የብለይን። ኣብ ኣፍ ደገ ክተውርደኒ ኢኻ። ንዓይ ንምብጻሕ እንተፈሪሕካ ኣብዚ ውርደኒ እሞ ተመለስ" ምስ በለቶ ገብሩ ደሙ ፈለሐ። ድሕሪኡ ወላ ሓደ ኣይተዛረበን። ስቕ ኢሉ ምዝዋሩ ቀጸለ። እታ ኦፔል እውን ንምቕዳም ፈተነ ኣካየደት። ስዒባቶ። ኣብ ኣፍ ደገ ገዝኣ ምስ ኣብጻሕክዋ ዝመጸ ክመጽእ እዩ። ጭንቀታም ዝኾነት ፍጥረት ንዓይ እውን ሕውስውስ ኣቢላትለይ ኢሉ ሓሰበ። ናብ ገዛኣ መስመር ዘሎ መጥወዪ ኣንጎሎ ምስ በጽሑ ኤልሳ "ንዓይ ኣብዚ ውርደኒ እሞ ንስኻ ተመለስ" በለቶ ኣእዳዋ እንዳንበልበለት። ገብሩ ግን መልሲ ሃባን። ሰብኣያ ከይቅድሞን መንገዲ ከይዓጽዎን ብናህሪ ይበርር። ሰብኣያ ሓሪቑ ክኸውን ይኽእል እዩ። ኣብ ማእኸል መንገዲ ውርደትካ ክትል ደልዩ ይኸውን። ዝኾነ ኮይኑ ምትሕንናቕ ዋላ እንተተፈጢሩ ኣብ ውሽጢ ገዛውቲ እንተኾይኑ ይሓይሽ። ብኻልእ ድማ ንኤልሳ ኣብ ሓዲግ ደርቢዋ ክኸይድ ኣይደለየን። እንታይ ከም ዘጋጥማ መን ይፈልጥ? ምብጻሕ ኣቐዲሙ በጽሐ። መኪንኡ ናብ መንደቕ ኣጸጊዑ ጠጠው በለ እሞ ቀልጢፉ ወረደ። ባእሲ ኣይተርፍን ኢሉ ስለ ዝሓሰበ ናይ ካሙችኡ ኢድ እንዳጠቕለለ ኣእጋሩ ክፍት ኣቢሉ ጠጠው በለ። ኤልሳ ካብ መኪና ወፂኣ ናብ ገዛኣ ንምእታው መንገዲ ምስ ጀመረት ሰብኣያ መኪናኦም ጠጠው ከብሉን ኣብ ኢዶም ሽጉጥ ከም ዝሓዙ ምስ ረኣየት ሰንቢዳ ንድሕሪት ተመለሰት እሞ ኣብ ገብሩ ጥምጥም በለት። "ንምዃኑ ንስኻ መን ኢኻ? ምስኣ እንታይ ትሰርሕ ኣለኻ?" ኢሎም ሓተትዎ ሰብኣያ ብታህዋኽ። ኣብ ጥቕኡ ክሳብ ዝበጽሑ ክጽበዩ ኣይከኣሉን። ገብሩ ንዝሓተቶ ሕቶ መልሲ ምምላስ ኣድላዪ ኮይኑ ኣይረኸቦን። መንነቱ ከም ዝፈልጡ ይፈልጥ እዩ። ኤልሳ ኣላልያቶም እያ። ካልእ ይትረፍ ናይ መኪንኡ ታርጋ ከም ዝፈልጡ ርግጸኛ ነበረ። እንተ ዘይፈልጡ ነይሮም ክከታተልዎ ኣይምኸኣሉን። ኤልሳ ኮፍ ዋላ እንተበለት ተሸፋፊና ነበረት። ኣቐዲሞም እንተ ዘይፈልጥዋ ከም ዘይከታተልዎ ገሚቱ ኣሎ። "ንዓኻ እኮ እየ፣ ምስ በዓልቲ ቤተይ እንታይ ዓይነት ጉዳይ ኣለካ?" እንዳበሉ ተጸግዕዎ። ትርግታ ልቡ ዋላ እንተወሰኸ ገብሩ ብፍርሒ ሸበድበድ ኣይበለን። ኤልሳ ብድሕሪኡ ተሓብአት። ካብ ፍርሒ ዝተለዓለ ብኽልተ ኣእዳዋ ጭብጥ ኣቢላ ሓዘቶ። ንሱ ግን ብጸጥታ ጠጠው በለ። ሽጉጥ ምስ ዝሓዘ ሰብ ብባዶ ኢዱ ዋላ ሓደ ክገብር ከም ዘይክእል ይፈልጥ እዩ። ነብሱ ንምድሓን እንተነኣሰ ክሃድም ይኽእል ነይሩ እዩ። ግን ንኤልሳ ምስ ሽኩር ዘቀባበለ ገዲፍዋ ምህዳም ኣይደለየን። መወዳእቱ ንምርኣይ ስቕ ኢሉ ጠጠው በለ። ሓሳባቶም ኩሉ ኣብ ልዕሊ ኤልሳ ዘነጻጽሩ ክመስሉ፣ "ኤልሳ፣ ዋላ ብድሕሪ ሕቖ ሰብ ዋላ እንተተሓባእኺ ኣይትርሕቅንን ኢኺ" በሉ እሞ ኣፈሙዝ ናይ ሽጉጦም ናብ ኣሲሮም ምስ ተጸግዑ፣ "ቅድመይ ንዓ ኣይትትንክፋን ኢኻ" ብምባል እምኒ ለዓለ እሞ ንኤልሳ እናተኸላኸለ ንድሕሪት ተሰሓበ። ሰብኣያ ገብሩ ዝሓዞ እምኒ ዋላ ሓደ ብዘይምቑጻር ናብኦም ተጸግዑ። ገብሩ ብዝሓዞ እምኒ ግንባሮም ሃረሞም። ኣተሃራርምኡ ከም ካሶት ስለ ዝነበረን እታ እምኒ ድማ ንእሽተይ ብምንባራን ህራሙ ኣየውደቖምን፣ ግን ሰንከልከል ኣቢልዎም። ሰንከልከል እንዳበሉ ተኮሱ። እታ ጥይት ኣፍ ልቢ ገብሩ ሰንጢቓ ሓለፈት። ንኤልሳ ግን ኣይረኸበታን። ንፍርቂ ሰዓት ዝኣክል እቲ ገዛውቲ ብኣውያትን ብሰብን ተመልአ። ነዛ ልቢ ወለድ እንተፈቲኹማ ላይክ ኤንድ ሼር ግበሩ። ብኻልእ ታሪኽ ንኽንራኸብ ሳብስክራይብ ብምግባር ቤተሰብ ኩኑ። ንዝኾነ ትቡና ሓበሬታ ኣዚና ነመስግን። ኣብ ቀጻሊ ብኻልእ ታሪኽ ክሳብ ንራኸብ ሰሰናዩ።